صفنا ماي وحليب طحنا صرنا لبل يما صرنا لبل يقنا قلدي سينوغن تكليب تعزاندي ويل ررزاغن مغرع داندي نعرسي لي عيشاندي تكليب تحساندي مغرح كده وكاندي عادات كلهم فتك وروم ووردك اسكس ومرقدي كلهم ودي كلهم قطاين تقري وبلاين تقري وبلاين تقري وبلاين دليل برا برا قول يا وجه فرا اللي تبدا مرة والساررة كلهم قطاين تقري وبلاين تقري وبلاين وبلاين تاريان كارامغا وينك الأمورة لا نرقولي تنوكم فتنا سولا لا لا يولو يجارد عنا سورة فتنوين سولا جارد عنا سورة اللي يولو تقليد تحسان اللي يولو ما رح كيدك شان لا لي ولا مولاي من فتنا لي ولا أتحب حابرنا اللي يولو تقليد تحسان اللي يولو ما رح كيدك شان لي ولا حونا وقوارنا لي ولا منتو فناتنا لا لي ولا لنا لا لي ولا لنا سلام تخطاتلت نايز channel كما يتخونو صبوك تكونو ناي وتر تمنيتنان بحقنانيو مجمريا رمضان كريم نخلهم آمنت مسلمنا أحواتنا متعابيتنا قبل فتو رمضان أبز ساعة زي جمير كمزلو نرلنا سلزي هاجر هيمانوت هاجر مسلمنا زخونت هاجر كريستيان مسلمنا زخونت هاجر أملاخ زخونت إيرترانا كلتي هايمانوتات بفقرن بخبرن زادر في دما من يدفع علينا تبلنا يبحكي عمونغو كلت بهرات بلين انتقران بحادو قينوم زدرف وادر في عنيرا كم زعين درفتات دما حركات العلا قداس النزلوي بسخوني رمضان كريم يا أخواننا سناي نايس أم جزي يكبر لكم إن شاء الله دما بزوان زي ناي خير عمت يكبر لنا نساعدكم دما الترفة ملو ويبل بمقتال نايلو مارسي العلا قداس النزلو تحسينا غنري مغنياتو أكبابينا قلطف زخونة معباليتاتي زقبر زلو شعبيا دما أنت استراتيجيك أو تصبغت زخونة مدكعة تغير له شعبيا كل جزي كنت سلسة سقنتي أقدمك حلف أقدمك حسب زخل بالحزن لو يسلمتها تمكرش لزلو زعبازي بعبي كرينا قد أجمريا بتم عبيت خنجمرينا لايك مكبار سبورت مكبار دقف مع عبدما ناي وتروت أو عيد ناي نبلنا بجمريا بزي خنجمر لسكو. Turning our attention, it looks like President Donald Trump's administration is leaving no stone unturned to show their distrust and discrimination against Africans. Why do we say so? Because his administration has excluded Africa from this year's visa waiver program. In a list reportedly released earlier this week, the Trump administration has excluded all 54 countries of the world's second largest. So, مجمريا نايلو مارس نريو نقول لسب كتنكفت خلارس سلزغونات يا بريزيدنت دونالد ترامب نا أمريكا مالتيو نا أفريقيا بفلوي ولا حتى كم زي بلون بزعب أفريقيا تقدر سنة كم زي بلون كم ردو غيرنا نوستو نالبا زي تفلت زي فلت نبرة هجو زينا نبكالنا دونالد ترامب أفريقيا وين يفتوني نحمسان 4 هجراتنا أفريقيا فيزا ويفر وين بستفعل عليه من قدي بغلط زبالة من قدك حالف زخول زنبرنا فيزا نيتمهارة يقول نيجلا ملا كله كخبره مخانو زخون يكون أفريقاوي أو مت إميغريشن زحتت ويونا أو بعض زحتت رفيجس اللي مسلو نخل عتي ولا قال يهم قال تايتو بالهج قال حد سبات هلو نتي تحسونات بقرم زي فلتو تاخد جوردان دونالد ترامب تتاكو عليه بلو exact الخمس اللي تجبري زتاك علاني أفريقيا كأفريقيا نخوص ويل كم زبلتهم حدا جنياتات مرحتنا أمريكا نيروبانيا نا أفريقاويان كاب أفريقيا نخوص زتبابعو عدلا زفترو أتم عندي أفريقيا كتفرهمن كتنقلوا من زلوا ما راح تساتمهم كم دونالد ترامب أفريقيا كده بعدهم كفلوا زبلاكا ما غيكون إن جنرالي ما بزعت جزية سبات زخونا نجر زخول هو محاسي مستجدديو قديتك فتر خلاله أمارات كتكلالك
ናይ ኣፍሪካ ምሁራት ይኹኑ ካልኦት መንእሰያት ኣማራፂ ንደገ ዘየለ ምዃኑ ተፈሊጦም ኣብ ዓዶም ክሬቲቭ ክኾኑ እዮም ሓድሽ ነገር ክፈጥሩ እዮም ነፍሲ ወከፍ ርእሲ ዘለዎ ዕድል ዘለዎ ገለ ክገብር ዝኽእል ግን ከም ማግኔት ኮይኖም ንቅድሚት ስለ ዝስሕብዎ ብፍላይ ትምህርቲ ዘለዎን ዓቕሚ ዘለዎን ብዝተፈላለየ መንገዲ ስኮላርሽፕን ገለን ተባሂሉ ናብ በዓል ኣሜሪካን ኤውሮፓን ይኸይድ ነተን ሃገራት ድማ ካብቲ ዘለዎ መሊሱ እናማዕበላ ከም ዝኸዳ ይገብረን እዚ ሰብ እዚ እዞም መንእሰያት እዚኣቶም ዝኾነ ይኹን ዕድል የብልኩምን ናይ ደገን ተሕሪልካዮም ግን ናይ ግድን ኣብቲ ዘለዎ እዮም ዕድል ክፈጥሩ ክፍትኑ ግዴታ እንተወሲኽካሉ ሰባት ድማ ምርጫ እንተዘይብሎም እዮም ኩሉ ግዜ ፈጠራውነት ናብ ዝለዓለ ደረጃ ክኸይድ ዝኽእል ስለዚ ዶናልድ ትራምፕ ፅቡቕ ኢና ኣፍሪካ ዝገብረላ ዘሎ እወ እቶም ኣብኡ ተፀጋጊዖም ገለ ዝነበሩ ሃገራት ኣመና ሓደጋ ወዲቕዎም ከም ዘሎ ከረየኩም እየ ፅንሂለ ኣይኖት ሃገራት እየን ተን ዝያዳ ኣብኡ ተፀጊዐን ዝኸዳ ዝነበራ ከረየኩም ክፍትነ ብሓፈሻ ግን እዚ ሓደ ፅቡቕ ዜና ጌርኩም ውሰድዎ ምናልባት ንብዙሓት ኣፍሪካውያን ወይ እውን ኤርትራውያን ኩሉ ኩልዮም ናይ ዝኾነ ይኹን ቪዛ ንኣሜሪካ ዝነበረኩም ኣም ሶሪ ዝሕዝን ክኸውን እዩ ዶናልድ ትራምፕ ኣፍሪካውያን ስለ ዘይኣምን እቲ ናይ ቪዛ ፕሮግራም ንኣፍሪካ ኩሉ ከቢድ ክገብሮ ምዃኑ ነጊሩ ዘሎ ከረየኩም እየ ንመን ኣፍቂዱ ንመን ክዓፅዩ All countries of the world's second largest continent from eligibility for a visa waiver that allows travelers to enter the United States for up to 90 days without a formal visa. In sharp contrast, the Trump administration has included nearly 40 countries in this year's list, most of which are US allies from Europe and Asia. This has raised eyebrows over the ongoing challenges African nations face in securing easier access to the US. For years, visa rejection rates for African applicants have been on the rise. Reports indicate that nearly 60% of all students from African countries who apply to study at universities in the United States ብሓፈሻ እዚ ንመን ክሓስስ ዝኽእል ዝበሃል ዘሎ ነቶም ዩኒቨርሲቲ ክመሃሩ ናይ ትምህርቲ ዕድላት ዝነበረ ቪዛ ዌይቨር ዝበሃል ፕሮግራም እንታይ እዩ ንኣብነት ኣብዚ ሕጂ ቻይና እንታይ ገይራላ ኤውሮፓ ንቕመጥ ዘለና ሃገራት ማለት እዩ ብቐሊሉ ብዘይ ቪዛ ንቴስዓ መዓልቲ ንቻይና ክትከይድ ከም ትኽእል ማለት እዩ እዚ ቪዛ ፕሮሰስ ብዙሕ ግዜ ዝወስድን ድኻምን ገንዘብ ዝሓትትን ኮምፕሌክስን ስለ ዝኾነ ቪዛ ዌይቨር እንድሕሪሎምካ ቪዛ ዘይብሉ መንገዲ ንኽትከይድ ከይድካ ንኽምለስ እዩ ኦፍኮርስ ኣሜሪካ ሕጂ ብዘይ ምክንያት ኣይኮነን ብዙሓት ኣፍሪካውያን ኣብኡ ከይዶም ዋላ ብስኮላርሽፕ ምስ ከድኣው ስለ ተርፉ ዶናልድ ትራምፕ ድማ ዝኾነ ይኹን ስደተኛ ይደሊ ስለዚ የለ that's going to be a little bit tricky ግን ብሓፈሻ ኣሜሪካ ነዞም ብሪሰትልመንት ዲኹም ብካልእ መንገዲ ንኣሜሪካ ክኸዱ መደብ ዘለዎም ንዑ ዝመልከት ኣርስቲ ይኮነን እዚ ዝያዳ ነቲ ቱሪዝም ናይ ኤጁኬሽን ናይ ትምህርቲ ናይ ገለ መለታት ዝነበሩ ዕድላት ዝነበረ ክዓፁ ዝኽእል እዩ ኣይ ቲንክ ንኤርትራውያን ክንደናይ ፅልዋ ከይልዎ ዝያዳ ነቶም ካልኦት ኣፍሪካውያን ንቢዝነስ ዝኸዱ ዶ ንገለ ዝኸዱ let's say for example ንኮንፈረንስ ሃድዩ ንፓርትነርሽፕ ምስ ዩኒቨርሲታት ዝኾነ ነገር ወርክሾፓት ክገብሩ ዝኸዱ ንዓታቶም ፅልዋ ክገብር ክእል ምክንያቱ every time visa ክትሓትት ድሕሪ ኮይንካ ኣብ ቪዛ ድማ ብዙሕ ግዜ ክሳብ 60% ናይ ኣፍሪካውያን ኣፕላይ ብዙሕ ግዜ ኣፕላይ ክገብሩ ከሎ ኣፍሪካውያን ሪጀክት ስለ ዝገብሮም ኣብቲ ቪዛ ገንዘብ ኩሉ ምስ ከሰርካ ግዜኻ ምስ ከሰርካ ናይ ኤር ቲኬት ናይ መጀመርያ ቪዛ ክትሓትት ከለኻ ኤር ቲኬት ኣለካ ድዩ ሆቴል ሒዝካ ዲኻ ገለ ኢሎም ከምዓት ምስ ከሰርካ ሽዑ ሪጀክት ይብሉኻ እንታይ ክትገብሮ ትኽእል ማለት እዩ ስለዚ ኩሉ እቲ ፕሮሰስ እዚ ከቢድ ይክኸውን ብሓፈሻ ንኣፍሪካውያን ዘለዎ ኣጠማምታ ናይ ዶናልድ ትራምፕ ብፍላይ ብመንገዲ ቪዛ ሕማቅ ከም ዝኾነ ንርኢ ኣለና ንገሊኦም መርድዩ ኣነ ግን ከም ኣፍሪካዊ ኮይነ ክሪኦ ከለኹ ኣፍሪካውያን ሽግር ደገ ኮይንካ ከም ትብል ኣለካ ክትብሉ ትኽእሉ ኢኹም ኣይጌት ይርዳእኒ እቲ ነቐፌታናትኩም ግን ንዓይ ወይ ንዓኻ ዘይኮነ ብዓብዩ ብስእሊ ናይ ኣፍሪካ ክትሪኦ ከለኻ ኣፍሪካውያን ኣብ ኣፍሪካ ኮፍ ክብሉ እንተኽኢሎም ጥራዩ እቲ መንገዲ ለውጢ ክመፅእ ዝኽእል ናይ ኣሜሪካ ጉድ ግን ሎሚ ኣብ ኣፍሪካ ዝያዳ ዘተኮረ ኢና ክንርኢ እሱ ጥራይ ኣይኮነን ካልኣይ ኣብዚ ለንቀነ ሓደ ኣገዳሲ ቦምብሸል እውን ክንብሎ ንኽእል ኢና ወፂኡ ዘሎ ሓበሬታ ክንሰምዕ ኢና ስምዕዋ እስከዚኣ that we are sending $40 million a week to the Taliban. Yes, sir. Can you name other instances of foreign aid going to terrorist organizations? We have assisted Al-Shabaab in Somalia. There's been instances of the Hamzi network in Sudan, Hamas, Islamic Jihad, Hezbollah, Kataiba Hezbollah, Hayat Tahrir al-Shams. ኣሜሪካ ብመንገዲ USAID ዝበሃል ዝነበረ ትካል ገይራ ንግብረ ሽበራውያን ትካላት ሚልዮናት ገንዘብ ፋንድ ትገብር ከም ዝነበረት እዩ ዝቃላዕ ዘሎ ሓደ ካብኣቶም እስከመን እዩ አልሸባብ ዝበሃል ማለት እዩ አልሸባብ ዝበሃል ኣብ ሶማልያ ዘሎ ግብረ ሽበራዊ ትካል ቦኮ ሓራም ዝበሃል ኣብ ናይጀርያ ዘሎ ኣብ ሱዳን ዝነበረ ግብረ ሽበራ አልቃይዳ ተሕሪር ሓያት ሻም ዝበሃል እዚ ኣብ ሱርያ ስልጣን ሒዙ ዘሎ ኣሜሪካ ፋንድ ትገብሮ ነይራ ከምኡውን ኣብ ጋዛ ነቶም ሓማስ ድዮም ዋላ ንገለ እውን ፋንድ ይገብሩ ነይሮም
እዚኣ ዘረባ እዚኣ ብፍላይ ከም ኤርትራዊ ኮይንካ ክትሪኦ ከለካ ደምካ ዘፍልሓልካ ነገር ኢና ንርኢ ዘለና ደምካ ዘፍልሓልካ ምክንያቱ ኤርትራ ብዘይ ወዓለቶ ጽኑዕ ዝኾነ ገና ንዓመታት ብዘይ ዝኾነ ይኹን ጭቡጥ ዝኾነ ኤቪደንስ ወይ እውን ጭብጢ ዘይብሎም ንኤርትራ እቲ ዝዓበየ ገዳ ካብ 2003 ጀሚሮም ካብ ስዊፍት ብዝተፈላለየ መሰናክል ክገብሩላ ፀኒሖም ካብ 2009 ድማ ጽኑዕ ዝኾነ ገዳ ኣብ 2011 ድማ መሊሶም ኣበርቲዖሞ 2018 ኣልዒሎማ ን3 ዓመት ፀኒሖም ድማ ኣብ 2021 ኣሜሪካን ኤውሮጳን ደጊሞም ኣለው እንታይ እቲ መሰረት ናይቲ ዝግበር ዝነበረ ቴልካ ድማ ንግብረ ሽበራ ናይ አልሸባብ ትሕግዝ ነይራ ዝብል ወላ ሓንቲ ጭብጢ ዘይብሉ እዩ መን ዝሕግዞ ነይሩ ነታ አልሸባብ ከ ኣሜሪካ ባዕላ ትሕግዞ ነይራ ከም ኤርትራዊ ክስማዓካ ይግባእ እዩ ገለገሊኡ ግን እቲ ኣብ ኤርትራ ዝግበር ኩሉ ንሻዕብያ ዝሃሱ ኮይኑ ስለ ዝስምዖ ናይ ህዝቢ ኤርትራውን ቃንዛ ስለ ዘይስምዖ ነዚ ነገር ዘይግደስሉን እዮም እዚ ነገር እዚ ግን ደምካ ከፍልሓልካ ዝግባእ እዩ እቲ ኩሉ ግን ከም ሓቂ እውን ኣብ ሚድያ ወፅዩ ኣብ ኮንግረስ ናይ ኣሜሪካ እዮም ዛረብሉ ዘለው ስለዚ ሚልዮናት ገንዘብ እዞም ኩሎም ግብረ ሽበራ ኤርትራ ፋንድ ጌራቶም ኤርትራ ካበይ ኣምፅያ ፋንድ ክትገብሮ ንግብረ ሽበራ ፋንድ ክትገብር ገንዘብ የብላን ድሌት የብላን ዕላማ እውን የብላን ኣይነበራን እውን ታይዚ ግን በዓልካ ትኸስስ በዓልካ ዳኛ በዓልካ ጠበቃ መሰኻኽር በዓልካ ኮይንካ ፍርዲ ድማ በዓልካ ትህብ ንኤርትራ ድማ ከርተት ከም ትብል ገይሮማ መን ክሕተተሉ ወና ሓምባል ሓደ ዝሕተተሉ የለን ኣብ ኮንግረስ ተዛሪቦምሉ እቲ ሓቂ ትፈልጥ ኣትሊስት እቲ ህዝብና ሓቂ ይፈልጥ እምበር ክግበር ዝኽእል ነገር የለን ተሓዝን ማለት ይሕዝነካ እዩ ኣብኢኻ ከይድካ ኣበይ ናይ መጋባያ ትኸሰብ ነዚኦም የለን መጋባያ ናይ ሃገራት ብፍላይ ኣሜሪካ እንተበዲላትካ ስቂልካ ኢኻ ትኸይድ ካልእ ዕድልካ ኢኻ ትደሊ ካልእ መንገድካ ኢኻ ትደሊ ምክንያቱ ያ ጎበይና በሓልቲ ስለ ዝኾኑ ኦፍኮርስ ትገብሮ ነገር የብልካ ብሓፈሻ ግን ናይ ብሓቂ ዝሕዝን ኩነታት ኢና ንሰምዕ ዘለና እዚ ድማ እቲ ሓቂ ታሪክ እዚ እዩ ባዕሎም ንጥቕሞም ኣብ ጉዳዮም ስለ ዝመፆም እቲ ሓቂ ክወፅእ ጀሚሩ ኣሎ In Syria, dozens of terror organizations have received indirect assistance from U.S. foreign aid. Are you aware that we are sending $40 million a week to the Taliban? እዚ ዘረባ እዚ ብኩሉ መንገዲ ናይ ኣሜሪካ እዩ ኮለል ድብል ዘሎ ምናልባት ኣብ ካልእ ግዜ እውን ብሰፊሑ ክገልፀልኩም ክፍትን እየ እዚ USAID ንመነመን ሓገዝ ይህብ ነይሩ ዝያዳ እንድሕር ኢልና ኣብዚ እውን ከሪአኩም ክፍትን እየ because this is a very interesting thing to know ኣብዚ ሓንትላ ስታት ከሪአኩም እየ ኣበላ if they integrated it ድሓኒ የላ ናብዚ ክደልየልኩም ክፍትን እየ give me a second. What we have learned here today is that USAID has been used as a tool by Democrats to brainwash the world with globalist propaganda to force regime changes around the world. But if USAID funded terrorism, سنتها تبدل ابن امريكا تي ريبابليكان بيز نتي إيلون ماسك دونالد ترامن كانسل جيروم زعصو USAID ويكا USAID بحال نسو بستفل عليه من قدي نقبر شبرا يكون كمون بروباغندا نا امريكا بفلاي نا جلوباليستس ني افريكاويان نبقبر سدو من نابكال سيطانا وتكبارات نخخدو بفنجا بمن قد زي USAID جيرو يصعوت كم زنبرن اتحق دمانا تقالس اي مت كم زلو نرزلنا نابنت ابزريو زي عجد زور زليو كابز USAID حاجه زرخبو مجمريا كنرينا if you analyze USAID's top funding destinations from top to bottom here what you see is it in real problem USAID ዝበሃል ዝህቦ ዝነበረ ገንዘብ ኩሉ ግዜ ኒ ፕሮክሲ ዎር ብተዘዋዋሪ ውግእ ንምግባር እዩ ቀዳማይ ናይ ዩክሬን ማለት እዩ ኣብ ዩክሬን ፕሮክሲ ዎር ትገብር ዝነበረ ካልኣይ ፕሮክሲ ዎር ኣብ ኢትዮጵያ እዩ ኢትዮጵያ ብዓብዩ ናብ ኤርትራ ዘተኮረ እዚ ሕጂ ምዚ ናይ ትግራይ ክብልዎ ይኽእሉ እዮም ገለ ምስ ናይ ኣምሓራ ንእሽተይ ክፋል እዩ ትዝዓበየ ናይ USAID ፋንድ ዝነበረ ንኤርትራ ረጂም ቼንጅ ኣብ ኤርትራ ንምቕያር ንኤርትራ ንምቕርቃር ንኢትዮጵያ በብዝሒ ገንዘብ ይህብዎም ነይሮም በብዝሒ ገንዘብ كريكم يكن يبوم كم زنبرو نقاتل US proxy war with US I think Sudan دي ولا يا سوداني تصال ساي مثلا السودان رابعين ريو زلنا ناي US direct war ناي ليبيا مالتي مثلا سوماليا كلهم جم حاجات ريوم دلهم مالتي proxy war بيدا أزور زقبر زنبرو كوينات أب نيجيريا نريو لنا كمون أب جبسي دايركت ور خاون إلى ملو مالتي تفعل عليها هجرات كلن زين هجرات زياتن أمريكا بمنجدتي جوردان مالتي اتحاد سوري تسالسايز نبرة جورداني DRC بلد ديمقراطية ريبابليك كونغو قرب زعبان كنرينا
كم النابلي زغتل سلازي توم زيادة جنزب زروح بزنبرو من يمزم هجرات كريكمي أبزيا مسكنا نريه مالنا يوكرين عسرت شمنت عسر شدشت بليون جنزب عسر شدشت بليون مالتي جنزب كم استقبله مع سيزي أب عمته إسرع سلستان مالتي عسر شدشت بليون تقبله لكابز USAID كلهم نوجو زخونيهم رديت زبالي لنا أبزي إثيوبيا هذا نت بشدشت بليون سلازي أكل تجن إسرع سلسن دحري وعل بريتوريا مفصامو هذا نت بشدشت almost هذا نت بشوعات بليون دولار تواهيب له مالتي إسرع 4 كم تواهيب له حج سلازوخانة تجزية كودا تبصاب سلازي وصل زلمبر جوردان زبال هذا نت بحده 9 بليون أنا هذا نت بكلته بليون أفغانستان هذا بليون صوماليا هذا بليون DRC كباب هذا بليون كنا بنغلينا سوريا شو من 295 مليون نيجيريا شو من 294 مليون يمن شو من 213 مليون ساوث السودان شو 204 مليون سلازي تري ولهم USAID زهب وزنبره ገንዘብ بفلاي ناب إثيوبيا زتوكوري نعمتات أب زعجين حجت رئيس الوزراء وزلومبر أب زبنا ملس بزع جنزب كابزي USAID جنزب يقبل كم زنبره الأمانات ودما يس أخلين مشمع أخلين قال زيتن قال كم باشكوت قال زعم مثلا نتي أب ميزل حزبي هبني رميم بحبيوجن نتون بوليتيكنياتات بستفعل عليه من قدي أبي هرتراب فلاي رجيم تشنجن مقبار بزع جنزب فاند يخون نيرو كل زي أبي هرترازلوس أجمن شجرن ناي كتبا كابي مزيو زخول تسعنا كابي مزيو حريلكا جينا مزحفت بتصحف الليو أسبقس مزحفت بتصحف اللي تيابل ليرترا زوار ده مبزحت سب بعمقات كردون كجنزبام سلزي كالي نيجيريا نزي تقتلهم حدا كس جميرة مالو. And now shifting our focus to West Africa, Nigeria is once again witnessing a heated controversy. This time it involves the aid it receives from the United States. Nigerian lawmakers are demanding the Bola Tinubu-led government to thoroughly investigate allegations made by U.S. congressmen that U.S. aid agency has been funding Boko Haram terrorists in the West African country. كابتن بمقطع تيزي سكوت بيريز بهال ريبابليكان دا كونغرسمان زهابوت عن تبزرانه مجمريا مالتيو اتناي نغبره شبرا USAID ገንዘብ ይብ ከም ዝነበረ ስለገለጸ መንግስቲ ናይ ናይጄሪያ ሕቆ ዓቅሚ ዘለዎ መንግስቲ እኳ ኣይኮነን አንጻር አሜሪካ ደው ኢሉ ክኸስስ ዝኽእል ኣይኮነን ግን ጭቡጥ ዝኾነ ነጥቢ ሂብዎም ዘሎ ኣብ ዓድኹም ዘሎ ኩናት ቦኮ ሓራም ዝበሃል ዘሳቅየኩም ዘሎ አሜሪካ ፋንዱ ትገብሮ ዘላ ይብሉ ግን አንጻር አሜሪካ ደው ክብል ዝኽእል መንግስቲ ኣይኮነን ዘሎ ናይጄሪያ ስለምንታይ بحجز ناي USAID كالوت حجراتن حجز زنبرو سلزخونو النافلو تخلو سقط بليهم زمرتو دون أبي أحمد هينوس أمريكا كم تجيراتنا أو اشتناياتو له حساوي بخنياتو بتحجز تيزنا برزلو بزي تحجز حجك الرينا نخنديك قتلخ زي كله سخلو زلو USAID زبل زلو أمريكا بخال ملك جيرا بستيت ديبارتمنت ديال جيرا كتحجزون تزي جميرة ساعة كندي كقصل يقول ويون أنت عينت أجام كنرن خل كرينا درو نوس جميرو التي برن اللي على جزء كمالي ونش أفعل يري ولو شو التنوس درو تحجز بمنقاطو شاق جميرو مالو هذا نيجيريا دما تبقى حرام كوب جريا ساق يوم نيرو كابي مسألة باجت الكلمة كأمريكا صوماليا تي الشباب جبال بعبيو فاندينغ ناتو كابي كم زمت زين أمريكا كونغرس ينقروا مالو تجي أنت أمريكا خزاربي يقولوا ده صوماليا نو إت منجسنا صوماليا فدرال منجس زبال بعبيو أب حجزنا أمريكا نيروبا زمركوس منجسيو بناتو عقمي كن كسغز غل منجسي كونن سكيورتي ناتو تراي تقول وتهدراتون قال ملا نوع خمان خفل زغل يكون سلازي مبزعتنا زين هاجرات بافريكا زلوا نبلكم زلنا سنع من عين دوموزنا يسرع دنياتاتن دوموزنا وتهدراتن خفلا زي كلا خفلا يكلان كبيدي كندوز أكل باجت يبلهم سلازي نعم إثيوبيا توصيت كم عد باجت سبورت بهاي ببليونات كاب كلن هجر درجة خمسة مسقطة نفسه كف هجر إثيوبيا كتحجز كم زلوا مبزع عزات وياه that's why تنا إثيوبيا دبلوماسي قال زلوا بزو حجز يزلوا ما عاد حجز يزلوا كاب دقة نوع وسيت كاك أنا بيركا جزاري خاله بلاسو سريع كهت قصة تخليها ساعتها مسرح مالتي إثيوبيا زلوا دقمان حجزن ما قلت يبلون by the way نيثيوبيا نحجزو زخدوه من قدي بيستفل عليه من قدي كريكمي it's crazy نيثيوبيا نمجواسن نمحجازن زتقاملو تاكتيك فليز بالي أبكل أبزع جزء كنا نقولكم كفتني زعجت إثيوبيا دبلكم دلوا إذا حجزات زين نريه زلنا كابو حدا تكالاتيو IMF World Bank توم كالوت International Multilateral Institutions بحالو زبوني إثيوبيا
كقلت لي هيك صلنا نسوس إنه لكريكم بحفشة حنت بزيانة زيارينا نابتي انترناشنال زينا هنسكرينا. Welcome. Our top focus remains on the conflict in the Democratic Republic of Congo. As fighting rages on with the rebels in the country's east, the DRC has an offer for peace. It wants the United States and the European Union to access its key minerals directly in exchange for an intervention to end the conflict. The DRC's President Felix Tshisekedi reportedly wants the US and the EU to buy a stake in his country's vast mineral wealth, a sector that is currently dominated by China. President Tshisekedi specifically እንታይ ንሰማዕ ኣለና ኣብዚ it's a historic situation ወይ እውን ታሪኻዊ ኩነታት እውን ክንብሎ ንኽእል ኢና ምክንያቱ ፕሬዚደንት ናይ DRC ናይ ዲሞክራሲያዊት ሪፐብሊክ ኮንጎ በቲ M23 ዝበሃል ወይ እውን M23 ዝበሃል እቶ ጉጅለ ብሩዋንዳ ዝድገፍ ምዃኑ ዝንገረሉ ብኡ ገይሩ የጥቅዖን ብዙሕ ከተማታት እናተቆፃፀረ ይኸይድ ስለ ዘሎ እቲ M23 ዝበሃል እዚ ናይ DRC መራሒ መጀመርያ ብፀዓዱ ካብ በዓል ሩሜንያ ድመፁ ገይሩ ወታደራት ቆፂሩ ይከላኸል ይፍትን ከም ዝነበረ ካብ ሃገሩ ሚልዮናት ህዝቢ ዘለዋ ጥዑይ ሰራዊት ክሃንፅ ስለዘይከኣለ ኣብ ፀዓዱ ተፀጊዑ ንምኻድ መሪፁ ነይሩ እቶም ፀዓዱ ድማ ከይተኮሱ ተማሪኾም ንዓዶም ስለ ዝኸዱ ሕጂ ድማ እንታይ ይብላ ኣሎ ካብ ሩዋንዳ ዝወስድዎ ሃብትና ኣሜሪካ ንዑ ውሰድዎ ዶናልድ ትራምፕ በጃኻ ንዓመፅ ኢኻ ንዓይ ርድኣኒ ፀጋ ናይዚ ሃገር ውሰዶ ዲሞክራሲያ ሩዋንዳ ግን ክወስድዎ የብሎምን እዩ ዝብል ዘሎ ሩዋንዳ ኣብዘይ ዓዶም ወፂኡ ከይዶም ሃብቲ ክወስዱ ምብጋሶም ፅቡቅ ኣይኮነን ዝሕዝን እዩ እቲ መራሕቲ ድማ ብሃገሩ ተኣማሚኑ ሃገሩ ክከላኸል ብዘይምኽኣሉ ንፀዓዱ ዓዲሙ ንዑ ነዚ ሃብቲ ንስኹም ውሰድዎ ካብዚ ጎረቤተይ ዘሎ ፀሊም ትወስዶ ንስኹም ውሰድዎ ክብል ከሎ ድማ ዝገደደ ዝሕዝን ንርኢ ኣለና ስለዚ ኣፍሪካ ከመይ ደረጃ ውድቀት ወዲቓ ከም ዘላ ንክንርኢ ዝኣክል እየ ኣሜሪካ ከምኡ ስለ ዝበሎም ኣብ ልዕሊ ሩዋንዳ እገዳ ጀሚሮም ኣለው ዩኬ እገዳ ጀሚሮም ኣለው ካልኦት ድማ ስለምንታይ ነቲ ሃብቲ ንሳቶም ክወስድዎ ስለ ዝደልዩ ዘለው ኢትስ አ ቨሪ ቨሪ ትራጂክ ሲቹዌሽን ከም ትሪእዎ ዘለኹም ሩዋንዳ ዝበሃል ንእሽተይ ሃገር እዩ ድሮ ክልተ ሰለስተ ከተማታት ተቆፃፂሩ ከም ዘሎ እቲ M23 ዝብል ብሩዋንዳ ዝመሓደር ባይ ዘ ወይ this is a clear example ሩዋንዳ ንእሽተይ ጫቆይት ሃገር ኢልናኩም ጫቆይት ሃገር እዩ ዲሞክራሲያዊት ሪፐብሊክ ኮንጎ 100 ግዜ ካባይ ዓቢ ኸውን እዩ ከመይ ገይሩ ሩዋንዳ ንዲሞክራሲያዊት ሪፐብሊክ ኮንጎ ይሄድማ ኣሎ it's a very good example well organized ሃገር ስለ ዝኾነ ሩዋንዳ ዝበሃል ውሑድ ህዝቢ ግን ኦርጋናይዝ ዝኾነ እዩ ሰራዊት ኣለዎ ፖሊስ ኣለዎ ሓይሊ ኣለዎ ቁጠባ ኣለዎ ንእሽተይ ክነሱ ግን ጭብጥ ዝበለ ፅቡቅ ኦርጋናይዜሽን ኣለዎ ልክዕ እቲ ኣብ ኢትዮጵያን ኤርትራ ንሪኦ ብዙሕ ግዜ እዩ ዕቤት ኣይኮነን ወሳኒ ኦርጋናይዜሽን ውዳበ እዩ ወሳኒ ውዳበ እቲ ህዝቢ እቲ ሃገር ከመይ ኢሉ ተወዲቡ ተነኻኺሱ ይኸይድ ተጠናኒጉ ተተሓሒዙ ይኸይድ ማለት እዩ ግን ትገል ሃገር ክትከውን ትኽእል ኢኻ ዲሞክራሲያዊት ሪፐብሊክ ኮንጎ 100 ሚልዮን ልዕሊ ህዝቢ ኣለዎ ተዲምሎ ሩዋንዳ ግን ንእሽተይ ሃገር እዩ ግን ድሮ ዋላ ቃታ ኢደ ኢትየ ኣለኹን ይብላ ኣሎ ግን እቲ ሃገር ከመይ ገይሩ ዓነውነው የብላ ኣሎ ስለዚ ፅኒዕና ክንሪኦ ኢና እቶም ኢትዮጵያውያን ዝፍክርዎ ዘለዉ ኣብ ክውንነት ኩሉ ግዜ ዕብየትን ገለመለን ኣይኮነን ኣገዳሲ ሓይሊ ኣለካ የብልካ is the epicenter of a long-running deadly conflict that has been reignited. Ethnic Tutsi-led M23 rebels have resumed fighting, which has killed around 7,000 people in over a month. The rebels have dispute. The president says the Trump administration has shown interest in a deal that could ensure a stream of strategic minerals directly from the access to Congo's mineral wealth. But ሕጂቲ ኮንጎ ዝበሃል ዳርጋ መወዳደሪ ወይ መባኣሲ ግራት እንዲ ኮይኑ ዘሎ ምስ ቻይና ዓበይቲ ዲል ገይሩ ነይሩ ምስ ራሽያ ክገብር ይፍትን ነይሩ ዶናልድ ትራምፕ ድማ ማዕድናት ተሰሚዑ መሬት ተሰሚዑ ኣብ እንዳ ሸይጣን ክኣቱ ከም ዝኽእል ፍሉጥ እዩ ስለዚ ኣብዚ ጉዳይ እዚ ኢዱ ክእቱ ከም ዝኾነ ድሮ ጆ ባይደን ጀሚሩሉ ነይሩ ቅድሚኡ ለቢቶ ኮሪዶር ተባሂሉ ካብ አንጎላ ብዲሞክራሲያዊት ሪፐብሊክ ኮንጎ ዛምቢያ ረጋጊፁ ብታንዛንያ ክወፅእ ዝኽእል ሓደ መንገዲ ባቡር ክንገብር ኢና ኢሎም ነይሮም ዶናልድ ትራምፕ ቀቲልዎ እቲ ፕሮጀክት ከምዚ ዝበሃል የለን ኢሉ ነዘን ማዕድናት ጥራይ ኢሉ ግን ይመፅእ ኸውን እዩ ኣይ ቲንክ ውፅኢት ናቱ ይመስለኒ ድሮ ኣብ ልዕሊ ገለ ፖለቲካውያን ሓይልታት ናይ ሩዋንዳ እገዳ ገይሮም ከም ዘለዎ እዩ ዝንገር ቻይና ኣብቲ DRC ብዙሕ ኢንቨስትመንት ከም ዘለዋ እዩ ዝንገር ኣብዚ እዋን እዚ ግን ካብ ስልጣኑ ከውርድዎ ከም ዝኽእሉ ይንገር ስለ ዘሎ ክግበር ዝኽእል የለን ናይ ብሓቂ ዝሕዝን ኩነታት ናይ ኣፍሪካ ኢና ንርኢ ዘለና ሕጂ ናብቲ ኢንተርናሽናል ዜና ክሰግር ምስ ዝፍለ እውን ኣይኮነን ኣብዚያ ስምዑ ናይ ዶናልድ ትራምፕ ፖሊሲ ብዓለም ደረጃ ክንርኢ ኢና For our next story, let's go back in history. It was July 1944. The world was still at war. Second World War was on. But far from the battlefields, a meeting was underway in the quiet town of Bretton Woods in the US. Representatives from 44 nations had gathered there, and their mission was quite simple: to rebuild a shattered global economy.
This conference gave birth to two institutions, the International Monetary Fund, or the IMF, and the World Bank. They would shape global finance for decades to come. And at the helm of it was one nation, the United States of America. بعفجا زانتا نايتم بريتن وود انستتيوشنز بحالي دحر كالاي كونات عالم كباب 4 زخونه هاجرات تعكيبا نزي IMF وورلد بانك زبحال كلتا عبيت انستتيوشنز ወይ ግን ትካላት ፈጢሮም ኣሜሪካ ድማ ሙሉ በሙሉ ተቆጻጻሪት ናቶም እያ እዚ ታሪክ ዝንኹም ፈልጠ ይኮነን ለንቀነ ዶናልድ ትራምፕ ፖሊሲ ቅየር ይደለ ስለዘሎ እዩ Global financial governance. But 8 decades later, the US wants a review of its role in the IMF and the World Bank. This is in line with what is written in Project 2025, which is a right-wing playbook to reshape the US federal government. Now, this project calls the IMF and the World Bank expensive middlemen. It suggests that the US should exit them. So is that the next stop or the next step for Washington, D.C.? What will that exit mean for the world, and will China look to fill this gap? Let's look at these institutions first. Look at what they do. The IMF serves as a financial lifeline, especially for nations in distress. It has bailed out multiple ናይ ዶናልድ ትራምፕ ኩሉ ግዜ ኣገዳሲ ኣቲና ዘለና መድረኽ ፍሉይ መድረኽ እዩ ብቐሊል ቃላት ክትገልጾ ትኽእል ኣይኮነን ዓብይ ታሪኻዊ ፍጻሜ ዝፍጸም ዘሎ ክንብል ከለና ንምግናን ዝኣክል ክመስል ይኽእል እዩ ኣይኮነን ምናልባት ከምቲ ዘድልዮ ዝቕየር ዘሎ ኩነታት ክንዱ ብዕምቆት ክትገልጾን ክትሕብርን ከማን ኣይከኣልን እዩ ከቢድ እዩ ካብዘን ዓበይቲ ናይ ዓለምና ፋይናንሻል ኣርኪቴክቸር ተባሂሉ ዝግለጽ IMF ወርልድ ባንክን ኣሜሪካ ኢዳ ክትስሕብ ትደልላ ድሮ ካብ ክንደይ ትካላት ዓለም ለኻዊ ትካላት ኢዳ ስሒባላ ካብቲ ናይ ፓሪስ ክላይሜት ኣኮርድ ዝበሃል ወይ እውን ናይ ክላይሜት ብሓደ ኮይኖም ሰርሑ ዝነበሩ ዶናልድ ትራምፕ ኢዱ ስሒብሎ ካብ ውድብ ጥዕና ዓለም ኢዱ ስሒብሎ ካብ ሂውማን ራይትስ ካውንስል ዝበሃል ኢዱ ስሒብሎ ካብ ወርልድ ትሬድ ኦርጋናይዜሽን እውን ኢዶም ክስሕቡ ከም ዝኽእሉ ይዝረብ እዩ ኣይዶን ኖ ክንምንታይ ክገብርዎ እዮም ሕጂ ድማ ካብ IMFን ወርልድ ባንክን እውን ኢዶም ክስሕቡ ይደልዩ ኣለዉ እዞም ኩሎም ትካላት ዶናልድ ትራምፕ ኢዱ ዝስሕበሎም ዘሎ ኣብ ልዕሊ ኤርትራ ሕማቕ እምበር ፅቡቕ ታሪክ ዘለዎም ኣይኮነን ስለዚ ከመይ ኤርትራዊ ክትኮይንካ ክትሪኦ ከለኻ ዝሕዝን ኣይኮነን እዚ ዝሕጉስ ነገር እዩ እወ እዞም ትካላት ፅቡቕ ኣይገብሩን እዮም ክትብል ኣይትኽእልኒ ኢኻ ኢንጀነራል ናይ ኣሜሪካ ሄጀመኒ ናይ ምዕራባዊ ዓለም ግበታን ዕብለላን ዘረጋግፁ ትካላት ዳ እምበር ብትክክል ብIMF ወይ ካብ ወርልድ ባንክ ተሓጊዛ ዝማዕበለት ሃገር ያለና ብኣፍሪካ ንዓመታት ሓጊዝናዮም ዝብሉ መብዛሕትአን ሃገራት ክሳብ ዓንቀረን ብዕዳት ተታሒዘን መተንፈስስ ኢለን ከእውያ ኢና ንሰምዕ ዘለና ኬንያ ናይጀርያ ኢትዮጵያ ዩኔምድ ግብፂ ኩላቶም በዚ ዕዳ እዚ ተደፊኖም ከም ዘለዉ እዩ countries the likes of Greece, Argentina, Sri Lanka, Pakistan. It has stepped in when economies crashed and debts piled up. Its support varies from emergency bailouts to precautionary credit lines. But IMF aid is never free. Its loans come with conditions, forcing countries to make tough reforms and often plunging them into deeper crisis and political instability. Now, the US holds unparalleled influence in the IMF. It is the largest contributor with around $117 billion committed. This makes Washington the biggest shareholder with 16.5% voting share in the IMF. That's America's voting share, 16.5%. For any key IMF decision, you need 85% majority. The US has 16.5%. Essentially, the US ብሓፈሻ ከም ንሪኦ ዘለና ናይ ተራ ናይ ኣሜሪካ ኣብዚ IMF ዝበሃል ድማ 16.5 ቮቲንግ ሼር ኣለዋ ስለዚ ዝኾነ ይኹን ነገር ክትሕልፍ እንድሕር ኮንካ ከባቢ 80 ልዕሊ 80% ክህልወካ ኣለዎ ደገፍ ምክንያቱ ብዘይ ናይ ኣሜሪካ ፍቃድ ዝኾነ ነገር ክግበር ኣይክእልን እዩ they have a very significant voting privilege ክበሃል ይኽእል እዩ እዚ ከዓ ከባቢ 117 ቢልዮን ኣብቲ ባንክ ዘሕልፉ ስለ ዝነበሩ ነዚ ነገራት እዚ ክስሕብዎን ክገድፍዎን እዮም ዝደልዩ ዘለዉ ሕጂ can veto any decision or reform at the IMF. Now let's look at the World Bank. ካልኣይ ድማ ቪቶ ፓወር ኣለዎ ቪቶ ንዝኾነ ይኹን ስጉምቲ ድማ ጠጠው ከብልዎ መሰል ኣለዎ The World Bank lends money at a low rate to poorer countries. This money is used for everything from development projects to financial tools. The World Bank has one main lender. Now, the US is the biggest shareholder here too. It controls around 16% of the vote. It has also historically appointed the World Bank's president. So American influence runs deep. And let's be clear, this is not about charity. America's involvement goes far beyond economics. It is a strategic tool, a lever of power and persuasion for the Americans. ብሓፈሻ እዚ ንሪኦ ዘለና ኣሜሪካ ኣብ ወርልድ ባንክን IMFን ዓብዪ ሓይሊ ከም ዘለዋን እቲ ሓይሊ ናታ ድማ ድሌታ ንክትገብር ዘኽእላ ዝነበረ ብምዃኑ ካብዚ ነገር እዚ ንክትወፅእ ክግበር ዝኽእል ኣሜሪካ ካብዚ ጉዳይ እዚ ኢዳ ክስሕብ ተጀሚራ ዓብ ለውጢ ክግበር ይኽእል እዩ ምናልባት ነቲ ቦታቲ ብዓይኒ ገንዘብ ቻይና ብቕልል ዝበለ ክትክኦ ትኽእል ምዃና እዩ ዝንገር ቻይና እንተተኪያቶ ግን
of course China ናይ ነፍሳ ትካላት እያ ትገብር ዘላ ብሪክስ ባንክ ዝብል ኣሎ ካልኦት ትካላት እውን ኣለዉ ስለዚ ነዚ ቦታ እዚ ክትቆ ድሌት ኣለዋ ድዩ ዓቕሚ ከም ዘለዋ ፍሉጥ ግን ሙሉ ብምሉ ኣሜሪካን ተወፂኣ ነቲ ቦታ ተተኪኣ ቻይና ክትከዶ ትኽእል ዶ ንዝብል ድሌት ከም ዘሎ እዮም ዝነግሩ ብሓፈሻ ግን ኣሜሪካ ካብዞም ጉዳያት እዚኣቶም ኢዳ ትስሕባላ ክትሰምዕ ከለኻ ጽቡቕ ዜና ይከስማዓካ ዘሎ ሕማቕ ዜና ኣይኮነን ትግበር ጥራይኻ ትብል ነተን ካባተን ንዕን ተማሕፂኖም ኣብ እንተን በርኪኾም ዝኸዱ ዘሎ ከም በዓል ኣቢ ዝኣመሰሉ ኣቢ ሩቶ ከምኡውን ቲኑቦ ናይ ናይጀርያን ተሪኻ ግን ሓደጋ ይከውን እዚ Historically, the US has used these institutions to serve three purposes: rewarding allies, pressuring adversaries, and stabilizing regions which are vital to American interests. For example, Iraq and Afghanistan, nations reduced to rubble by US military interventions. And who footed the bill for their reconstruction? The IMF and the World Bank. So what happens if the US exits these bodies? The first problem will be funding. Without Washington, there will be a deficit in funds. ብሓፈሻ ከም ንሪኦ ዘለና እቲ ናይ ኣሜሪካ ካብዞም ትካላት እዚኣቶም ዝተፈላለየ ረብሓ ትረክብ ነይራ ንስትራቴጂ ናተያ ትጥቀመሎም ካብዚ ቀፂልካ ግን እቲ ኩነታት ናበይ ገፁ ክኸይድ ይኽእል እንድሕር ኢልና ብዙሕ ሽግር ክፍጠር ከም ዝኽእልን ነተን ሃገራት ኣብኣ ተፀጊዐን ዝኸዳ ዝነበራ ብዙሕ ፀገም ክፈጥረለን ከም ዝኽእል ኢና ንሪኦ ዘለና that's okay ንግዚኡ ከም ክኸውን ይኽእል እዩ ንሓዋሪ ግን ነተን ሃገራት ብነፍሰን ክመሓደራ ክሕግዘን ይኽእል እዩ ካብኡ ከይወፃና ግን ኣብቲ ድራማ ዘሎ ክንኣቱ ኢና ናብ ኤሮጳ ገዛይ ክሰግር ስለ ዝኾንከ With us, you start having cards. Right now, you don't have to play cards. You're gambling with the lives of millions of people. መቸም ኣብ መንጎ ኣሜሪካን ዘለንስኪን ዶናልድ ትራምፕን ኣጋጢሙ ዘሎ መዛረበ ካብ ዝኸውን ነዊሕ ገይሩ ብዛዕባኡ ኣካል ቪድዮ ገይረ ስለ ዘለዎም ከትኩም ራይዎ ግብረ መልሲ ብዛዕባኡ ግን ብሰፊሕ ክወሃብ ጀሚሩ ኣሎ ሓደ ካብቲ ግብረ መልሲ ኤሮጳ ዝኸድዎ ዘሎ መንገዲ ኢና ክንርኢ መጀመርያ ክልተ ነገራት ከረየኩም ክፍትነ one thing is ኣብዚ ሓደ ዘለንስኪ ምኽሪ ክወሃቦ ይግባእ ዝበለ ሰብ ስምዕዎ ኣብዚ Way, I do feel like Zelensky should have studied this a little bit more. He's an emotional guy. I've met him many times. He's very brave. He's been fighting a war, and he let his emotion get the best of him. The way to have gone in there is first you begin by saying, President Trump, you are a genius. You have completely transformed the landscape. I have with me the order of highest merit. Ukraine has never created a civilian honor this big for you. Have a big medal. Put it on him, right? And then say to him, I look forward to welcoming you in Ukraine so that we can build the tallest Trump Tower in the world. ፍረድ ዘካርያ እዩ ከማይሉ ከማኽሮ ነይሩ ንዘለንስኪ እንታይ ዝብል ዘሎ ዘለንስኪ ብዙሕ ተጋጊዩ ስምዒታዊ ስለ ዝኾነ ስምዒቱ ድማ ክቋፀር ስለ ዘይከኣለ ዓብ ሽግር ገይሩ ክገብሮ ዝግብኦ ከም ምኽርናተይ ግን ዶናልድ ትራምፕ ከማኻ በሊሕ መራሒ ኣብ ዓለም ኣይተራየን ኣብ ታሪክ ኣይተራየን that's why ትናትካ ብልሒ ንዑ ንምግላፅ ፍሉይ መዳልያ ቅድሚ ሕጂ ንኻልእ ሂብናዮ ዘይንፈልጥ ኢሉ ብሓፂን ቀጣቂጡ ሓደ ሓፂን ሒዙ መፅኡ ክሽልሞ ነይርዎ ቀፂሉ ድማ ነዚ ዲል እዚ ንግበሮ ፅባሕ ንጎ እታ ዝነውሐት ሆቴል ናይ ትራምፕ ሆቴል ኣብ ኪየቭ ክንገብራ ኢና እንተዝብሎ ነይሩ እታ ዲል ፅቡቕ ምሰለጠት ነይራ ኢሉ የማኽሮ ነይሩ ብኻ ከም ኢልካ ኣማኺርካዮ ምክንያቱ ዩክሬን ጉዳያ ኣብ ኢዳ ክመውት ርኢና ኣለና ኣብዚ ግን ብዝያዳ ኣዛራቢ ኮይኑ ዘሎ ሓንቲ ነጥቢ ከርየኩም እየ ድሕሪኡ ኤሮጳ ዝወስድዎ ዘሎ ስጉምቲ ከርየኩም ስለ ዝኾንከ He campaigned on this. He thinks this war from President. And my source tonight is the Secretary of State, who is in that room today, Marco Rubio. Thank you so much, Secretary Rubio, for being here. We just heard from President Zelensky. He said he does not think that he owes President Trump an apology for what happened inside the Oval Office today. Do you feel otherwise? I do, because you guys don't see. You guys only saw the end. You saw what happened today. You don't see all the things that led up to this. So let me explain. The president's been very clear. He campaigned on this. He thinks this war should have never started. He believes, and I agree, that had he been president, it never would have happened. Now here we are. He's trying to bring an end to this conflict. We've explained very clearly what our plan is here, which is we want to get the Russians to a negotiating table. ዘለንስኪ ኣብ ብወግዕ ወፂውን ይቕረታ ኢሉ ግን ብዛዕባ ትተሎ ምሸት ዘጋጠመ ግን ብፍሉይ ይቕረታ ዝብለሉ ምክንያት የብለይን ብምባል ገሊጹ ነይሩ ጌጋ ነይርዎ ደትብል ኢላ ነቲ ሚኒስትሪ ጉዳያት ወፃኢ ናቱ ናይ ዶናልድ ትራምፕ ማለት እዩ ማርኮ ሩቢዮ ተሓተላ ሩቢዮ ድማ መብዛሕትኹም ነቲ ዘጋጠመ ዘረባት ራይኹም ሪኢኹም ዘለኹም ኣብ ድሕሪ መጋረጃ ቅድሚ እዚ ነገር እዚ እንታይ ኣጋጢሙ ከም ዝነበረ ምርዳይ የድሊ ክነግረካ የልዋ ሓደ ዶናልድ ትራምፕ ንኽምረፅ ከሎ ነዚ ኩናት ዝጠው ከብሎ ኢሉ ይጎስጊሱ ካምፔይን ናቱ ኣብ ውስጥ ተመርኮሰ ነይሩ ስለዚ ነዚ ኩናት ጠጠው ምባል መብፅዓ ናይቲ ካምፔይን ናቱ ነቶም ህዝቢ መብፅዓት ኢሎም ዝኾነ ይኹን መንገዲ ድማ ጠጠው ከብለሎ ኢሉ ካልኣይ እዚ ነገር ዝጠጠው ክብል ምዃኑ ንዘለንስኪ ነጊሮሞ ነይሮም እዮም
ዘለንስኪ ኣብታ ርክብ ንኽፍርም ጥራይ ክመፅእ ዘሎ እምበር ድራማ ንኽገብር ኣይኮነም ክመፅእ ተረዳድዮም ነይሮም ንሶምናት ንሱ ተዘራሪቦም እዮም ስለዚ እታ ርክብ ናይ መፈራረሚትን ክንውድኦ ኢና መበሊትን እምበር ሓድሽ ኣርእስቲ ሓድሽ ድራማ ንክኸፍት መደብ ኣይነበረን ንዓ ጠሊሙ ዘለንስኪ ደይመደይሉ ንድራማ ኢሉ ከም ዝመፀ ዝብሉ ዘረባታቱ ንሰምዕ want to explore whether peace is possible. They understand this. They also understand that this agreement that was supposed to be signed today was supposed to be an agreement that binds America economically to Ukraine, which to me, as I've explained... ብሓፈሻ ነዚ ዓለም ዘጋጠመ ድራማ እታ ዝበለፀት መግለፂ ዝረኸብ ኩላ ኣነ እንተሎ ሓንቲ መግለፂ ረኺባላ ነይረ እዚኣ እታ መግለፂ ናታ ድማ ንድባህል ኣለሎ ሽርክነት ኣብ መንጎ ማዕረ ዝኾኑ ወይ ድማ ብነፍሶም ዝሓደሩ ሰባት ጥራይ ይኽእሉ ዝኽእል ሽርክነት ኣብ መንጎ ተኸባይን ለማናይን ክህሉ ኣይኽእልን ሽርክነት ናይ ተኸባይ ናይ ለማናይ እንታይ ዓይነት ሽርክነት ኤግዛክትሊ ተመሊስና ንራእዮ ነዚ ዘረባ ድሓር ምስቲ ብድሕሪ ዘሎ ፅቡቅ ጌረ ከተሓዘልኩም እየ ንመለስ ኣብቲ ንሪኦ ፀናሕና እንታይ ማለት እየ ከም ዝብል ዘለዎ With World War III, you're gambling with World... No, let's continue. Marco Rubio. Alluded to today is a security guarantee in its own way because we're involved. It's now us. It's our interests. That was all explained. That was all understood. And nonetheless, for the last 10 days, in every engagement we've had with the Ukrainians, there's been complications in getting that point across, including the public statements that President Zelensky has made. But they insisted on coming to DC. حجي انت يوم زبلو زلو ني زلنسكي من هالبات مرحتنا أوروبا مس دونالد ترامب نخباستيهم أبيلومو ديزاين جيرومو تمدي بزمت أي مثل مغنياتو قبل ملسنا يتو مرحت أوروبا أورسولا فاندرلاين بريزيدنت نايتو كوميشن be strong be brave be fearless you are never alone dear President Zelensky تبلو لا مالتي we will continue working with you for just and lasting peace لذي مساخال لنا أجوها تبع حيالكن فرق الوكابلون لا تتبعوا لا أنصار دونالد ترامب يزي سلازي أمونغو أوروبا أمريكان زلو فللي تجاب كميلي جفع كم زلون رلنا وزر غلطة روبرتا ماتسولا دما نايتي بايتون أوروبا بريزيدنت يا زيادما be strong your dignity honors the bravery of the Ukrainian people لذي be strong be brave be fearless I think كلنا كاتقد هذه هني مثلا you are never alone نتناتا نيتا مراحيتا كوبي جيرات بلا لا كم بدما لك تناي أنطونيو كوستا دما بحدث السمامي عمز قبروي مثلاً حدا أنقوا كلهم سلزلو أنطونيو كوستا دما نايتهم كونسل أوف يوروب تن مرحت نايتن هجرات ناتهم نايت كونسل حلافيو بريزنتيو so أنت يزبزلو your dignity honors the bravery of the Ukrainian people be strong be brave be fearless you're never alone dear president we will continue so that's the same قالت نرلنا your dignity honors كا أتي ناي دمبروفسكا زبالكا نايتي ناي نقدي حلاف نايتي كوميشنيو زون ذا سيم سلازي منال بعد دخون اورجنايزد كوينوم لدونالد ترامب نخدك اما خيروم من يروم يخونو زبل زربا يزور على كالاي دما بقالتا اب لندن فولي ايمرجنسي كونفرنس تغير نخجبر كاب واشنطن دي سي لندن اتيكم زلو يزنقر سلازي تتيورتا زور زلو دايما دايلوم نخمزي اجندا غيروم تمداديبوم تشراري خمس تبقس ودو كون يخون زبل زربالو we don't know but at least there is some indication to that أوروبا كابو بموسى حنت سقم تسقبروا زلو اسكندرية زيادة ما قد أستيها Mr. Narendra Modi has said that India expects to complete a free trade deal with the European Union by the end of this year. Now, he said this as European Commission President Ursula von der Leyen visited Delhi with a delegation that includes trade negotiators. As the U.S. threatens tariffs against the bloc and India, the EU chief expressed hopes of improving trade relations. أمونغو هندن مالت زبز حزبها بعلب زلوية حدا نقدر بعتنا اللي تشاينا قدامي تقينهم زلوية سلازي أوروبا حبرت درجة نهجوز هدما زمثل أمريكان دحر تعريف غير خطرمنا كتنزلنا كتداخمنا تخيدا لا كلام قدك مرز علينا يبلو زخا بقلت إن أخواني متسألوا جاء بمودة فوس غير لكم أنا حكون دحريخة بقلتي أمريكا بوليسي شيفت غوري حسبهم زلوينا نرزلنا This is good news. زي نيرترا بفلا كميرترا وين كاتري خلها أمونغ أوروبا أمريكان زنا برزمدنا كبتاق خلالو ويونات ليس كل حلو معناته زيوم كلت بلوك تشاريخهم نزع علمنا بس بيت أمام أمونغهم دونالد ترامب بدحان يمسح نتزم دنهم يلحلو حلو إذن دحر لحلو التناي عندران الجدان عسوان أجمن زنا برا كوجدلي لأنه كل دما دي سما حيل تاتقينهم بتعمل سبق خوني نيرترا بتعمل سبق يزي سلازي كم نريد زلنا أوروبا بزقل تفك قدام هندي كم تدو خم تدو نابل منين زبلو لازم بريم بخصبات بسندي فلوي ناي نقدي فري تريد كجبرو يقوي كم زلوي نانري زغان تايو
بفلوتيكا زقرروا من الزنبرو نخسروا أقدر سنة كلوي حديكنا نربحها كونسل زغل درونا تشاينا فلوي لوخ نب جرماناتي خمسة لين جرالو كمون دونالد ترامب مس أوروبا كباس كله بقمت قالوا زجبر زلوا كنا تقدم أمر أيد لي بزح أقدر أسمع بالتاتي في الصمز اللعب عالم زجي دونالد ترامب مس بوتين قرب حجب يبلا لنا بنتعرف إذا تري وزن لهم دما أمانجو فلوي لوخ ناي راشا ناي سكيوريت حلاف ناي راشا سرجي شويجي زبالن بريزنت ناي تشاينا نيوم زراحة بزلوا سلزي أمانجو تشاينا راشا زلوا زمدنا دما بزنا أمريكا مس أوروبا زقبر زلوا كم زيت زلوا راشا بتتجاجامي مس تشاينا كاب تشاينا زلوا زمدنا دونالد ترامب حرايس لزبالنا قنبوت كينا زبل مدب يبلومن إذن تاي جبرالو أمانجو راشا تشاينا زلوا بلوك صبغ ناخده خلو أمانجو أوروبا أمريكان زلوا بلوجن ناتا سبرن ناتا بتخاني قيدالو سلازي نزيا زربازيان نتيا نريا زلنان أبقمت بمتاو we are witnessing مسكرنات ناي حدا ناي عالمنا أكايدا تغير كلنا نرزالنا this is history happening تاريخي دفس أمزلو ناي 6-7 عامات زنبرا أكايدا unipolar world ويون أمريكا أوروبا خوينا العالم تقاعد زنبرت بدليتنا أمريكا كفرس نريا لنا بدليتنا أمريكا تقديدا يكونتنا أمريكا بدليتها تفرسو زلا مغنياتو كاوز بلت نا أمريكا زيادة كايلا زغل حدش عالم كنفتر نخلينا زبل قمتن قمقامن وسانن وسيدهم سلازلو أوروبا أنا بزوانزي كم تزدل لزربحنا كالا يكونن هذا كابانا خي كادم زغل يلن ترارا كل يوم جن كابانا كروح يقولون يوم جن مس أوروبا تسأل كان خدو دواس أنا يكونن نا أوروبا قريبنا حيلنا نبكالوت كنا تكرر لنا ببعض لعلو كل مسراشة بغز زمدنا غيرنا مس تشاينا زلو زمدنا كم بتكل لنا زبل استراتيجياتهم تشاينا راشان أطبقهم قد مجزية جم جمومن تدعيهم لونكم زلوين عن رزالنا سلزي this is going to be a very very important thing نساتهم كم خبروا خلو أوروبا دما نعتهم من جدي مس هندي أم هنات أب زمدنا أب ممسرات يقويوا كم زلوين عن رز سلزي بكل الجزات تاكايدنا عالمنا بزغل أففتنا تغير نريالنا كمير تراودما إذا نجارزي it's gonna be only a good thing صبغ نجاري كون صبغ نجار جن أبحاد ليتي أبحاد معلتي زخون نجار كون يكونن أوكي كنت شركنا دبال على شركنا أمون جمع رزقونه ويدما بنصهم زحضروا سبعة رأي خلوا زغل شركنا أمون جو تخاضين لما ناين كله أيهل شركنا ناي تخاضين ناي لما ناي انت عين شركنا تزتكب زلو ناتو سنة أمراوي كنا تعثرلو شركة أيهم لك أيهلني كنز تخاضي تكب زلو كم يدري كان سهلا ما نعهابو مشارغتي يكون كان شركنا دبال زازا ربانا بريزنت سياسة فوركي بعمق وقت حسب الله أنت جميركا actually ناي إرترا أبز حلفة 3 عامات وي 35 عامات almost هجي foreign policy ناي وزاي policy ناي إرترا أبز زربا ناي بريزنت سياسة مركزات كوينات ترغبا إرترا نشتي هاجريا دحر مبزحتنا بناس نزر زمزاتيا سلازي نحنا كنزارب كلنا مشارق تكنقبر لنا قال ملك نبل كلنا كند أمريكا زغون هاجر مساها كوفي شركنا تكقبر دليت يبلون تخابين لما أنا يندعرقين كاب شركنا زبالي يلن سقعون وهابن تقبالن يزلو أبن ندما نازانا يوكرين كريستال كلير لك كم حي قطري كوينا نتيرات لنا الله مشارق تيوم زيوم بارتنرز يوم زبالي نيرم نو they're not partners هذا لما نيو هذا دما وهابي نيرم أتي أمريكا تدليز نبرت أجندة مستفز أبدا أبقد من حزبي قحيفوا 5 ليز نقر by the way نزاز ربازي أبزحت يرتراين وشرقي رمالو أبي دونالد ترامب ناي سلام فلوس من ناي سلام سلازلو يكون نزل نسك زواردو زليلو نراشان مأمانيو نبوتين نمحقواسو قبرو زلو مغنياتو نبوتين أبقون نقيرو أنصار تشاينا نكوينات كنت على سلازل زلو يمزولو لذي التقيم كردانا خلالو بعد إيرترا مجمري أنتا كنقبر لنا أبزبل يوم وسينهم حيلك نهنس لنا وتهدروا حيلي مغنياتو نهلا وين أنتا يدلينا وتهدروا حيل مجمري وتهدروا حيل بينو جن أم أنتا يتمركز تاخد قبرة تغل مسرة تعونا قراتنا تاكل وكالو مقبي ماي نعاخانا تحقر نخت نبر سرفايف نخت قبر زي ليكا بعتاتات بعالخا كتحزوم كتكيل عليكا نازم زقبركا أبقو طبعهم هناس بعدنات كان قلن جيركا شركة نت كتفتر تغل زيادة شركة نت نماني مرت إيرترا دايما دايلينو تشاينا دمرت تشاينا أب تاريخ ناتا مزمازيت ويون كتجزء
ኢምፔሪያል ኣምቢሽን ዘሎ ሃገር ምዃና ኣይተፈለጠትን ክሳብ ሕጂ that's why ድማ ምስ ፑቲን ይኹን ምስ ካልኦት ክራኸብ ከሎ ኩሉ ግዜ ጥንቃቐ ዘለዎ ኣሚን ፕሬዚደንት ናይ ኤርትራ እዚ ሰውራ ናይ ኤርትራ ክመርሕ ከሎ ሕብረት ሶቪየት ይላል ዘብሎ ነይሩ ስለዚ ወላ ንፑቲን ተፈተዎ ወላ እውን ንራሻ ፅቡቕ ምርድዳእ እንተለዎ ስትራቴጂካዊ ታክቲካ ኣብ ጉዕዞ ክረኣዩ ይኽእሉ እዮም ግን ንፑቲን ኣሚኑ ኣፍ ደገ ባሕሪ ክህብ ኣይክእልኒ ምክንያቱ ኣብ መንጎ ራሽያን ኣሜሪካን ዘሎ ዝምድና ካልኩሌት ስለ ዝገብሮ ኤርትራ ኣብ መንጎ ኢትዮጵያን ራሽያን ዘሎ ናይ 100 ዓመት ታሪክ ዝምድና ኣለዎም ስለዚ ንፑቲን ኣሚኑ ከም ፕሬዚደንት ኤርትራ ከም ፕሬዚደንት ኢሳያስ ዝኣመሰለ ፖለቲከኛ ንዓመታት ሕብረት ሶቪየት ዓይነት ጌም ትፃወት ነይራ ርዩ ብፍላይ ሕብረት ሶቪየት ንኣብነት ምስ ሶማልያ ነይራ ምስ ሶማልያ ነይሮም ኣብ መወዳእታ ኩናት ናይ 77 ኣብ መንጎ ኢትዮጵያን ሶማልያን ክካየድ ምስ ጀመረ ንሶማልያ ገዲፋ ምስ ኢትዮጵያ ምስ ደርጊ ኮይናያ ንሶማልያ ኣብዚ ሕጂ ኮይናቶ ዘላ ገይሮም ኣብ 30 ሚኒት ኩናት ምስ ጀመረ ሳይድ ናቶም ቀይሮም ስለዚ ሕጂ እውን እንተኾነ ኤርትራ ታሪኻዊ መረዳእታ ዘለዎ ፕሬዚደንት ናይ ኤርትራ እቲ ክገብሮ ዝኽእል ሽርክነት ድማ ኣስተውዒሉ ዝገብር እዩ that's why ኣብ ሱዳን ከይዱ ፑቲን ዲል ክገብር ዝኽእል ኣብ ካልእ ከይዱ ናይ ኤርትራ መራሒ is a very very intelligent man ኣነ ኣብዚ ምስ ፑቲን ዝምድና ክንገብር ኣለና ምስ ገለገለ ክንብል ከለና ክንዲ ናይ ፕሬዚደንት ኢሳያስ ፍልጠት ስለ ዘለና ኣይኮነን ስምዒትና ወይ እውን ርእይቶና ካብቲ ንሪኦ ዘለና ኩነታት ካብቲ ስጋታት ተበጊስና ኢና ግን ኤርትራ ምስ መኒቱ ዘዋፅእ ካልኩሌሽን ፅቡቅ ገይሮም ከም ዝፈልጡ ሕጂ ክንርኢ ኢና ኩሉ ግዜ እዚኣ ግን ዘክርዋ ሽርክነት ምስ መዘናኸ ኢኻ ትሻረኽ ካባኻ ንዝደሊ ሓይሊ ኢኻ ትሻረኽ እምበር ካባኻ ወላ ሓንቲ ንዘይደሊ መፅኡ ክሕግዛካ ሽርክነት ኣይኮነን ተኸባይን ለማናይን ኢኻ ትኸውን ብምባል ገሊፅዋ ነይሩ ታምስ ኣፕ a brilliant statement I don't know ኣብ 2006 ዝበሎ ዘረባ ኢና ንዛረብ ዘለና ስለዚ ናይ ፎርሳይት ናይ ነዊሕ ዓመታት ኣርሒቖም ክጥምቱ ዝኽእሉ መራሕቲ እዮም ንቐፅል ኣብቲ ከባቢና ዘሎ ዕንደራ ኢትዮጵያ እናታችን ዞሮ መግቢያችን መቼም ኢትዮጵያዊ ሆኖ አሰብ በታሪክ ዘራፊዎች የተሰረቀ የትውልድ መብታችን መሆኑን የሚረሳ አለ ተብሎ አይታሰብም። ነገር ግን ባለፉት 30 ዓመታት ይህን ሀቃችንን እንዳንጠይቅ እንደ ትልቅ ሀገር ልጆች ትልቅ እንዳናስብ የሀገራችን ደካማ ፖለቲከኞች በማይረባ የዘር ጉዳይ እንድንጠመድ ማድረጋቸው የሚካድ አይደለም። እንኳንስ የሚገባንን የባህር በር ስለማግኘት ቀርቶ ወያኔና ሻዕቢያ ፍቅር በፍቅር በሆኑበት የጫጉላ ሽርሽር ሰሞን የተሰራውን ሸፍጥ አንስቶ ማውራት በሕግ የሚያስጠይቅ ሆኖ ቆይቷል። አሁን ግን ከወደብ አልፎ የባህር በር ከመጠየቅ ተሻግሮ አሰብን መልሶ በእጁ ሊያስገባ የቆረጠ የነቃ ትውልድ ተፈጥሯል። ኢትዮጵያውያን ዛሬም ልክ እንደ ስንታይም ዝብሉ ዘለዉ ኣብዚ ዝሓለፈ ዓመታት በቲ ሓደ ኣይተገዛእና ንሕና ሓያላት ኢና ንዓና ዝትንክፍ ሓይሊ የለን ክብሉ ከሎ በቲ ካልእ ድማ ኣብ መንጎ ሓትሕድና ንሓትሕድና እናተባላዕና ክንነብር ባሕርና ዓሰብናትና ከም ዝኾነ ርግፀኛታት ስለ ዝኾንና ባሕርና ንምምላስ እዋኑ ሕጂ እዩ ታሪኹ ዝፈልጥን ጉዳዩ ዘስተውዓለን ወለዶ ተወሊድሎ እናበሉ ዓሰብ ጥራይ ዘይኮነስ ዳርጋ ደቡባዊ ቀይ ባሕሪ ብምሉኡ ክወስዱ ከም ዝደልዩ ብዝተፈላለየ መንገዲ ብዝተወደበዛ ቪድዮ ከሪአኩም ፀናሕኩ ብኩሉ መንገዲ ትዘውር ዘላ እያ እዚ ካልእ ሕሉፍ ሓሊፎም እዚኣ ከተሰቀኩም እያ ዓሰብ ምስ ወሰድና መንደቅ ክንሰርሕ ኢና ኤርትራውያን ከይመፁና ይብለው እታ ናይ መንደቅ ኣነ ፈትየ እያ ዓሰብ ምስ ወሰዱ ዘይኮነ ግን መንደቅ ኣብ ዶብ ናይ ኤርትራ ኢትዮጵያን ክንገብርና መንደቅ ምባሎም ናይ ብሓቂ ፈትየ እያ ፅብቕቲ እያ እዚኣ መንደቅ እንተዝገብሩ ነይሮም ንዓና መሓገዙና ወላ ናይቲ ፍርቂ ናይቲ መንደቅ ከማን ኤርትራ መኸፈለቶ ዝብል እምነት ኣለና ኣነ መንደቅ ሳድላይ ከማን ዶናልድ ትራምፕ ከማን ምስ ሜክሲኮ መንደቅ ክንገብር ኣለና ኢሉ ኦፍኮርስ ሪዝነብል ኣይኮነን ምክንያቱ ዶብ ናይ ኤርትራን ኢትዮጵያን ኣዝዩ ኣነ ክንደይ ኣማይቶ ሸሓት ኪሎ ሜትራት ክቁፀር ዝኽእል እዩ ንኩሉ መንደቅ ስሚንቶ ንህንፃ ንገለን እዩ ዘድልየና ንመንደቅ ክንገብረሉ ኣብዚ እዋን እዚ እዋኑ ይኮነን ዓቕሙ እውን የለን ግን ንሳቶም ከምኡ ክገብሩ እንተተሓስቡ ግን ፅቡቅ ኢና ዓሰብ ወሲዶም ፍርጌት ስና ግን ሃፕን ብሓፈሻ ግን እታ ናይ መንደቅ ሓሳብናቶም ሕማቕ ኣይኮነትን ከም ትሪእዎ ዘለኹም ዳርጋ ናይ ዓሰብ ሰፊሕ ዝኾነ ፕሮፓጋንዳ ይገብሩ ከም ዘለውን ወታደራዊ ምድላዋት ይገብሩ ከም ዘለውን ይዛረብ ዘሎ መልሲ ክበ ስለ ዝኾንኩ የስምዕዋ ሓንሳብ የሚል ስምን ማስተጋባት ጀምሯል። በዓለም ዙሪያ ሀገራት ድንበሮቻቸውን ዳግም እያሰመሩ ነው። ታሪካዊ ግዛቶቻቸውንም እያስመለሱና ለብሔራዊ ደህንነታቸው ቅድሚያ እየሰጡ ነው። የሩሲያው ሰንታይም ዝብሉ ዘለዉ ፑቲን ኣብ ዩክሬን ዘድልዮ ብሓይሊ ይመልስ ኣሎ ዶናልድ ትራምፕ እውን እንተኾነ ኣብ ፓናማ ይኹን ግሪንላንድ ብሓይሊ ክወስድ ይሓስብ ኣሎ ንሕና ድማ ሓይሊ ስለ ዘለና ዓሰብ ንኸነማልስ ንኽእል ኢና እዮም ዝብሉ ዘለዉ እዚ ዘረባ እዚ እቶም ፕሮሚኒየንት ናይ ዓቢ ኣክቲቪስትስ ዘዙርዎ ዘለዉ ዘረባ እዚ ተራ ነገር ኣይኮነን ስለዚ ከም መንእሰይ ህዝቢ ኤርትራ ኩሉ ሰብ ኣስተውዒሉ ክርዮ ዘለዎ እዩ ብካልእ መንገዲ እውን ብኩሉ እዮም እዚ ኩነታት እዚ ዘዛውሩ ዘለዉ ስለዚ እቲ ኣካይዳ ናቶም ንሶም ንዓሰብ ንምምላስ ሰራዊት ኣበጊስና ኣለና ገለ ብቻ ሳይሆን ከዓለም ተገሎ የኖረው የሱ
ኢኮኖሚ ጋር የማይነጻጸሩ በጦር ኃይል አቅሟ ከአፍሪካ ቀዳሚ 5 ውስጥ የምትገኝ የቀጠናው ሩሲያና አሜሪካ የሆነችው ኢትዮጵያ እንደ ህልውና አስፈላጊነት የምትታየውን አሰብ የማስመለስ ሙሉ መብት ብቻ ሳይሆን አቅምን ከነሙሉ ክብሯ እንደያዘች ይታወቃል። ዓለም አቀፍ ጂኦፖለቲካው ለኢትዮጵያ መቺ ሆኖ መምጣቱ ብቻ ሳይሆን ከዓለም ተገሎ የኖረው የአስመራው አምባገነን አገዛዝ ከመቼውም ጊዜ በላይ ለአደጋ የተጋለጠበት ድንግዝግዝታው ላይ መሆን ብሓፈሻ እቲ ስትራቴጂ ናቶም ኤርትራ ኣብዚ እዋን እዚ ካብ ዓለም ተነፂላ ስለ ዘላ ምስቲ ሃገራት ድሌታቶም ከስምሩሎም ዩክሬን ዝፍትኖ ዘሎ ራሽያ ገይርዎ ዝብልዎ ዘለዎ ዶናልድ ትራምፕ ዝፍትኖ ዘሎ ንሕና ድማ ሓሳብና ከነስምር ንኽእል ኢና ዝብል ሓሳብ እዩ ድሓን መልሲ ክንሪኦ ኢና እሱ ሀገራችን ክፍል ስቲል ወደዚህ ምክንያቱም ለባህር በር ቅርብ መሆኑ ለቀይ ባህር ቅርብ መሆኑ እንግዲህ 1300 ኪሎ ሜትር የቀይ ባህርን ኮስት በተንበተንም ብለው ቢሆን አፋሮች ይኖሩበታል በኤርትራ ያለውንም በጅቡቲ ያለውንም እስከ ፖርት ሱዳንም ይኖራሉ አፋሮች እንደዛ ተበትነው ግን የኢትዮጵያ ኬዝን ኢትዮጵያዊ ነኝ ካልክ በቂ ነው ከፖርት ሱዳን እስከ ድራስ ዱሜ ክንደይ ከሕስውዮም ገጸም ትርሓቅ ከምዚኦም ሓሰውቲ ዝብርየ ይፈልጥን ያነ ክንዲ ገለ ኸውን ቆቢዕን ገለን ሒዞም ወዶም ሰበይቶም ዓብዮም ንእሽተዮም ሓላፊዮም ወላ ተረኦም ኩላቶም ሓሶት እዚኣ ሕጂሲ ዓፋር ኣብ ኤርትራ ዘሎ ብሙሉም ዘዛረበቶም ኣይትመስልን ኢትዮጵያዊና ኣይና ዓፋር ኢኸ ኢትዮጵያ ይኽብል ወላ እቶም ኣብ ኢትዮጵያ ዘሎ ዓፋር ትብል ሃገር ክምስርቱ እዮም ዝደልዩ ተርዲኹን ኣለኹም ባሕሪ ወሲዶም ዓፋር ትበሃል ሃገር ክምስርቱ እምበር ኣብ ትሕቲ እዚኦም ተጨቂኖም ክነብሩ ይደልዩን እዮም ኣብ ኣዲስ ኣበባ ሓላፍለዎም የብሎም ከማን ኣይፍለጥን እዩ ምናልባት ሓንቲ እንተላቶም እዚኣ እያ ክትከውን ትኽእል ንሳ ድማ እንታይ ክትብል ስለትደሊ ኣብኡ ምፅኦም ኣለው ርድዩ ቢኤስ ዝብልዎ እዚ ድሓን ኤርትራ ትገብሮ ዘላ ስትራቴጂካዊ ምንቅስቃስ እቲ ቀንዲ ኣገዳሲ መጀመርያ ኤርትራ ካልኩሌትድ ሙቭ እዮም ዝገብሩ ዓሰብ ንኤርትራ ኣገዳሲ እዩ መሬትና እዩ ታሪኻዊ ብኩሉ መንገዲ መሬት ኤርትራ እዩ መካትዕን መዛረብን መልሲ እውን ዘድልየ ኣይኮነን ሓደ የግዳስ አንዳር ጎረቤት ከም ዘለና ኩልና ንፈልጦ ኢና ስለዚ ዓሰብ ናይ ኤርትራ ኢትዮጵያ ንኸይትሕዞ ካብ ኤርትራ ንላዕሊ ዝጭነቕ ሓይሊ ኣሎ ብዓለም ግብፂ ድማ ይበሃል ኣይሶምን ናይ ሳለስተ ድማ ኣስመራ ጥብ ኢሉ we said that this is the biggest statement እዚ እዩ ሚኒስትሪ ጉዳያት ወፃኢናቶም ቶፕ ዲፕሎማት ናይቲ ሃገር ማለት እዩ ካልኣይ ድሕሪ ኣልሲሲ ማለት እዩ ኣብ ኤርትራ ኸይዱ ምስ ፕሬዚደንት ኢሳያስ ተራኺቦም ብጉዳይ ናይ ሱዳን ተዛሪቦም ኦፍ ኮርስ ጉዳይ ናይ ሱዳን ቀዳምነት ዘለዎ እንድዩ ግን ኦልሬዲ ንኢትዮጵያውያን I think ነዚ ምስ ረኣዩ ይመስለኒ መርገፅናቶም ክቕይሩ ጀሚሮም ኣሎ ከርእየኩም እንታይ ማለት እንታይ ምዃኑ ስለዚ ከም ኣካል ናይ ባይላተራል ሪሌሽንስ መንጎ ኤርትራን ግብፅን ዝግበር ዘሎ ዝምድና ቀፃሊ ክራኸቡ ስለ ዘለዎም ሚኒስትሪ ጉዳያት ወፃኢናቶም ኣስመራ መፅዮም ምስ ፕሬዚደንት ኢሳያስ ተራኺቡ ኢትስ ቨሪ ኢምፖርታንት ናብ ኤርትራ እዮም ዝመፁ ዘሎ ኤርትራ ይኮን ከይዳ ኦኬ ኢትዮጵያ ይመፀና ስለ ዘሎ ገለመለ እንታይ ኣሎ ገለገለ ከምኡ ክበሃል እውን ንቡር እንድዩ ኤርትራ ከምኡ ይኮነትን ፒፕል ኒድ ኤሪትሪያ ንኤርትራ ዝደልይዋ ብዙሓት እዩ ኤርትራ ግን መሪፃ ዘድልያ ስትራቴጂካሊ ንኤርትራ ከገድሳ ዝኽእል ሓይሊ እያ መሪፃ ዘላ ካብ ሰውራ ናይ ኤርትራ ጀሚርካ ግብፂ ዘገድሳ ንኤርትራ ስለምንታይ ግብፂ ኢትዮጵያ ትበሃል ሃገር ኣብ ቀይ ባሕሪ ሓንቲ ሜትሮ እውን ክትረግፅ ኣይደልዩን እዮም ካብ ቀደም እዮም ዝብሉ ኮለ ኢትዮጵያውያን ከምኡ እዮም ዝብሉ እዚ ጉዳይ እዚ ሓሸውየ ናቶም ተሰሚዓ ግብፂ መጀመርያ ንኤርትራ ክትሕግዝ ዲኖ ዋይ ንኤርትራ ክትሕግዝ ከም ትኽእል ግብፂ they know ሻዕብያ ንኣቢ ዓሰብ ክኽልክሎ ዘይኮነሲ ኣብ ኣዲስ ኣበባ ክፍንቅሎ ከም ዝኽእል ፅቡቅ ገይሮም ዝፈልጡ ግብፂ ይክእልዎን እዮም እሱ መይቢ ከቢድ እዩ ኤርትራ ግን እቲ ዝቐለለ ታስክ ምዃኑ ይፈልጡ እዮም ሓደ ኤርትራ ሰራዊትን ምዱብ ሃገርን እዩ ድልው ድማ ንኩነታቱ ምናልባት ተወሳኺ ኣፅዋር ክትበ ትኽእል ክትሕግዞ ትኽእል ትኸውን የድልየዩ ኦፍ ኮርስ ድሮናት የድልየዩ ሚሳይላት የድልየዩ ስለዚ we see the clear indication ab asmara ዝተገበረ trilateral relationship ኣብ መንጎ ኤርትራን ሶማልያን ግብፅን ዝተገበረ ድሕሪ ድማ ኤርትራን ግብፅን ብሓደ ዝገበሮ ንሓንቲ ሃገር ተታሃሪመን ክልቲአን ሰለስቲአን ብሓደ ክሰርሓ ምዃነን ስለዚ ኢትዮጵያ ናብ ኤርትራ ክመፅእ ተኮይኑ ግብፂ ኢሚዲየትሊ ሪስፖንድ ክገብር ምዃኑ ዝገልፅ ውዕል ተፈራሪሞም ከም ዘለው ገሊፆም ነይሮም ስለዚ ልኡላውነትን ግዛእታዊ ሓድነትን ናይ ሰለስቲአን ሃገራት ሰለስቲኦም ብሓደ ኮይኖም ክዕቅብዎ ምዃኑ ተዘራሪቦም ነይሮም ኣካል ናቱ ድማ ኣብ ኤርትራ ገፁ ሓፍኮፍ ክብል ስለ ዝጅምር ዘሎ ኣቢ መፅኡ ነቲ ጉዳይ እቲ ይርእይዎ ኣለዉ ስለዚ ብዓብዩ ንጉዳይ ብግልፂ ክትገብሮ ስለ ዘይብልካ ኣብ ሱዳን ዘሎ ጉዳይ ንኽፍታሕ ኩልና ዝከኣለና ክንገብር ኣለና ጉዳይ ናይ ቀይ ባሕርን ናይ
ቀርና ኣፍሪካ ድማ ናይ ኩልና ምርድዳእ ዘድልዮን ሓባራዊ ስጉምቲ ዘድልዮን እዩ ቲምስ addressed in greater depths include the quest for expeditious and peaceful solution ጉዳይ ናይ ሱዳን ብሰላማዊ መንገዲ ንኽፍታሕ ኩሉ ዝከኣለና ክንገብር ኣለና ኤርትራን ግብፅን ሓደ ዓይነት ግንባር እዩ ዘለወን ኣቡ ሓደ ዓይነት መረዳእታ እዩ ዘለወን under national building ግብፅ ኣብ ጎኒ ኤርትራ ምህላዋ ቭላድሚር ፑቲን ዝኾነ ይኹም ምንቅስቃስ ንኸይገብሩ እውን ዝዓፅዩ ክትፈልጡ ዘለኩም ምናልባት እየ ዝብለኩም ፑቲን ንኣብይ ክሕግዞ እዩ ዝብል ዝኾነ ይኹም ካልኩሌሽን የብለየን ግን whatever happens ግብፂ ወይት ኣለዋ ምክንያቱ ንፑቲን ዝያዳ ክትሓንቆ ትኽእል እውን ግብፂ ኣብቲ ስትራቴጂካዊ ምንቅስቃሳት ማለት እዩ ግብፂ ኣብ ጎኑ ንክትከውን ፑቲን ብዙሕ ይፅዕር ዋላ ቻይና እውን ኣሜሪካ ሰለስቲኦም እዮም ዝፅዕሩ ዘለዉ ስለዚ ዝኾነ ይኹን ካብ ዓበይቲ ፓወርስ ናብ ኢትዮጵያ ክመፅእ ዝኽእል ሓገዝ ንኸይህሉ ግብፂ ካውንተር ባላንስ ናብ ምግባር እውን ተራ ኣሎ ስለዚ እዚ ግምት ምውሳድ እውን የድሊ ስለዚ ኤርትራ ምስ ግብፂ ትገብሮ ዘላ ስጉምቲ ኩሉ እቲ ኢትዮጵያ ክትገብሮ ትኽእል ዓንዳር ኣካይዳ in a brief statement after ናይ መወዳእታ ተሪኻዮ Foreign Minister Dr. Badr Abdulati stated that the periodic consultations are aimed at cultivating common positions, vital matters of regional security and stability. ስለዚ እዚ ቀፃሊ ርክባት ድማ ኣብ ዞባ ዘሎ ምንቅስቃሳት ኣብ ግምት ምእታው ሓደ ዓይነት ዕላማን ሓደ ዓይነት ኣካይዳ ክህሉን ዝሕግዝ ምዃኑ እዩ ዶክተር ፎሬሲስ እውን ፖስት ገይርዋ ነይሩ ናይ ብሓቂ ብዙሓት ኤርትራውያን ፖስት ገይሮማ ዝሕጉስ እዩ it's a very important ወገን ግብፂ ዝበልዎ ከዓ ሚኒስትሪ ጉዳያት ወፃኢ ኣፈኛ ሚኒስትሪ ጉዳያት ወፃኢ ዝበሎ ኢን ኣስማራ ዶክተር Badr Abdulati met with Eritrean President Mr. Isaias Afwerki to enhance bilateral relations and address regional issues, including developments in the Horn of Africa, Somalia, Sudan, Libya, and the Red Sea. So, ساتون بهتر زبالين بتصفف زبالين نتقول داي أبكرنا أفريقيا تجبر زلو نمك تتال ويونعو أقداسي سقوم تنموسات تراخيبهم كم زلو إذا نقدر. This is a very important move بوغن إيرترا. ولا إت diplomatic show تي مرئيت كمزي أبي statement يزلو أقداسي statement يزلو diplomatic maneuver بهالزي إيرترا دبلوماسيا وقت نسأل يوم زدلي زول عبي انتقيلوا ناب سوماليا زخيز نبرة فلوي ناي بحر ركب دليل كونن إيرترا كانت سلاسة لزفتني it's not gonna happen it's not gonna fly سلزي ناي سوماليا رجزنيا I don't know نبي إيرترا قيدا إيرترانجن كله تي أبيز قبر الشو بمنجد الترك ساقطوا سلزول لومبر ناي سوماليا مرحن حزبني فلتيوم ناي إيرترا حاجز كم ناي إثيوبيا زيادة كم زقدسهم ما نهاية إثيوبيا شجرت فترة لهم حجر مهانا يفلتيوم إيرتراجن اتهزبلت كتحجزهم تخل حجر مهانا بتقين بتي إيرترا far from تنسلو ويكتنسل ويكلمله كاباسب بيغاوتي خمزلا نزه الجزء كنت هدما ملو بملو دلونات كمزلوا نغطي لابزي አፈወርቂ በሰሜን ኢትዮጵያ ዳግም ግጭት ለማባባስ እየሰሩ ነው የሚለው የዶክተር ሙላቱ ተሾመ ጽሁፍ የኔ አቋም አይደለም ሲል የኢትዮጵያ መንግስት አስተባበለ። የኢትዮጵያና ኤርትራ ግንኙነት ያለበትን ሁኔታ ያመላክታል የተባለው የኢትዮጵያ የቀድሞ ርዕሰ ብሔር ዶክተር ሙላቱ ተሾመ በአልጀዝራ ድረገጽ ላይ የጻፉት የግል አስተያየታቸውን ነው ሲል የውጭ ጉዳይ ሚኒስቴር ይፋ አድርጓል። የውጭ ጉዳይ ሚኒስቴር ቃል አቀባይ አምባሳደር ነቢያ ጌታቸው ዛሬ በሰጡት ጋዜጣዊ መግለጫ ላይ የቀድሞ ኢትዮጵያ ፕሬዝዳንት በቀጠናው ላይ ያላቸውን ልምድ ተመርኩዘው የግል አስተያየታቸውን የሰጡት በማለት ከኢትዮጵያ መንግስት ጋር አያያዝም ብለዋል። የቀድሞ ኢትዮጵያ ፕሬዝዳንት ዶክተር ሙላቱ ከአንድ ሳምንት በፊት በአልጀዝራ ድረገጽ ላይ ባወጡት ጽሁፍ የኤርትራ ፕሬዝዳንት በሰሜን ኢትዮጵያ ዳግም ግጭት ለማባባስ እየሰሩ ነው ሲሉ ከሰው ነበር። ይህን ተከትሎም የኤርትራ ማስታወቂያ ሚኒስቴር የማነ ገብረ መስቀል በማህበር ከምድሬ ዘለና ኣብ ቢቢሲ እቲ ሚኒስትር ጉዳያት ወፃኢ ናይ ኢትዮጵያ መፍኮርስ ነቲ ማሕበረሰብ ዓለም ንምሽካዕ ዝጥቀመሉ ዘሎ እንዲዚ ብኩሉ እቲ ኣባላት ሚድያ ናቱ ብተደጋጋሚ ክገልጹ ከም ፀንሐ እንታይ እዮም ኢሎም እቲ መንግስቲ ናይ ኢትዮጵያ በቲ ናይ ቀደም ፕሬዚደንት ዝወፀ ቃል ንመንግስቲ ኢትዮጵያ ዝውክል ኣይኮነን ኢሎም እቶም ናቱ ኩሎም ኣዳኽርቲ ናይቲ ኣብ ግን መንግስቲ ኢትዮጵያ በዓሉ ዘውፅኦ ምዃኑን ደይመደይሉ ብመንገዲ እቲ ናይ ኢትዮጵያ መራሒ ዝነበረ ክገብሮ ከም ዝመረፀን ገሊፆም ነይሮም ስለዚ already እቲ ኩነታት እቲ ኢንቴንሽን ናቶም ርዱእ እናኾነ እናመፀ ከሎ ንዓለም ከሽክዑ ድማ ይፍትኑ ኣለዉ እዚ ፅቡቕ እዩ ቃል እዩ ዝስሕብ ዘለዎ ንሕና ናቱ ቃል ገይርዋ እቲ ስትራቴጂ እውን ከምዚ ነይሩ ሓደ ተቐባልነት ዘለዎ ብህዝቢ ይኹን በቲ መንግስቲ እውን ቅርበት ዘለዎ መንግስቲ ጌርካ ንኤርትራ ዶ ኣብቲ ፓብሊክ ትኸሳ ሽዑ ማሕበረሰብ ዓለም ዝገብሮ ግብረ መልሲ ትርኢ እዩ እዚ እንታይ ዓይነት ግብረ መልሲ መፅእ ድሕሪ ፅቡቅ ተኮይኑ ንስኻ እውን ትደግሞ ድሕሪ ፀገም ክፈጥር ዝኽእል ምንቅስቃሳት ርኢኻ ድማ ኖ እቲ ዝበለ ሰብ ናይ ነፍሱ ርእይቶ እዩ ገይሩ መንግስቲ ኢትዮጵያ ግን ከምኡ ይኮነን ዕላማ ናቱ ስለዚ መንግስቲ ኢትዮጵያ ምስ ኤርትራ ብቐጥታ ኣብ ኮንፍሮንቴሽን ክኣቱ ድሌት ከም ዘይብሉ በዛ ፅሕፍቲ ገይሩ ነቲ ቴስቲንግ ደ ዋተርስ ይብልዎ እዚ ነቲ ማይ ንምዕቃን እዩ
እንጨይትና ተው ይዕቅብ ነይሩ አብይ አሕመድ እንታይ ዓይነት ግብረ መልሲ መጸኒ ይኸውን አብይ አሕመድ ስትራቴጂናቱ ንጹር እዩ ኪያስ ዕግርግር ፈጢርካ ኣብቲ ዕግርግር ዓመታት ናይ ስልጣንካ ምንዋሕ እዩ ስለዚ እቲ ኣጀንዳ ካብ ጉዳይ ናይ ከምቲ ንሪኦ ዘለና ጉዳይ ናይ ኣምሓራ ዝገብርዎ ዘለው ሓይሊ ነበርትዕዎ ዝኸዱ ዘለው ናይ ሸነ ምብርትዐ ኣብቲ ውሽጢ ኢትዮጵያ ብቁጠባ ነውፁ ዝመፁ ዘሎ ብካልእ ፀገማት ዝመፁ ዘሎ ኩሉ ነገራት ኣብ ግምት ብምታው ገለ ነገር ድራማ ዓብ ክፈጥር ክኽእል ኣለዎ ምስ ኤርትራ ድዩ ምስ ገለገለ ኢልካ ካብቲ ዘሎ ውሽጣዊ ነውፂ ንግዚኡ ዕረፍቲ ክበካ ዝኽእል ስለዚ ብነውፂ ዘመሓድር መራሒና ንርኢ ዘለና ኬያስ ወይ ከዓ ዕግርግር ወይ ሽግር ብምፍጣር ነቲ ሽግር ንዑ ማነጅ እናገበረ ዓመተ ስልጣኑ ዝቕፅል ዘሎ መራሒ እምበር ብርግኣት ከም ማሕደር ዝኽእል መራሒ ከም ዘይኮነ ድሮ ንመብዛሕትኡ ሃገራት ዓለም ኣብዚ እዋን እዚ ፅቡቅ ገይሩ በሪህሉ ዘሎ ኩነታት እዩ ብሓፈሻ ኣብዚ ክልተ ነገራት ክንርኢ ክንፍትን ኢና ነቲ እዚ ዘረባ እዚ ምውፁእ ፅቡቅ እዩ ድሮ መንግስቲ ናይ አብይ አሕመድ እግሩ ክሕፅር ይፍትን ከም ዘለዎን ዳይሬክት ኮንፍሮንቴሽን ወይ እውን ናብ ኩናት ክኸይድ ዝኽእል ስጉምቲ ንክወስድ መደብ ከም ዘይብሉ ዘርኢ ኩነታት ንርኢ ኣለና which is good de-escalation እዩ already እቲ ዝኸይድ ዘሎ ግን እቲ ሓቀኛ ምስሎም ግን ኣብዚ ክንሰምዖ ንኽእል ኢና ስማዕ ምስኪ የራሷን ጥቅም አላት ብሔራዊ ጥቅም አላት ኢትዮጵያ የራሷን ብሔራዊ ጥቅም አላት ይህን ብሔራዊ ጥቅሟን የምታገኝበትን መንገድ ትንቀሳቀሳለች ልክ ኤርትራ እንደምትንቀሳቀስ ኢትዮጵያም ትንቀሳቀሳለች በዚህ ብሔራዊ ጥቅም ውስጥ ምናልባት ሁለት መንግስታት መካከል መነካካል ሊፈጠር ይችላል አልፎም ተርፎም ምን ይመድስ ነገር የለም ትላንትና ወደ ነበር ጦርነት ኃይል ነገርም ልንመለስ እንችላለን ነገር ግን በዚህ ሂደት ውስጥ መነካት የሌለበት አንድ መስመር መቀመጥ ያለበት ምንድነው የኤርትራ ህዝብና የኢትዮጵያ ህዝብ ግንኙነትን በሚያበላሽና ያለው ነባራዊ ሀቅ ሕጂ ሃገራዊ ረብሓ ናይ ኤርትራን ኢትዮጵያን ነፍሲ ወከፍ ሃገረን ናተን ረብሓ ከውሕሳ ክኸዳየን እቲ ረብሓ ናተን ድማ ተገራጫው ክኸውን ስለ ዝኽእል ኩናት ዘይተርፍ ምዃኑ እዮም ዝዛረቡ ዘለው ሕጂ እንታይ እዮም ክብሉ ዝፍትኑ ዘለው ሓንቲ ብዚያ ፅቡቅ ጌርኩም ከተሰብዕሉላ ዘለኩም and this is also a strategy of war ነቲ ኩናት ክጠቕሞም ዝኽእል እዩ ምክንያቱ ኣብዚያ እንታይ ኢለኩም ነይረ ንሳቶም ዝደልይዋ ዘለው ስትራቴጂ ነጊረኩም ፀኒሐ ብክልተ መንገዲ ክንሪኣ ኢና because this is a very interesting time ግዜ ኢና ንነብር ዘለና بكل من قد انترينا يدما أقدر سنة كل ويو let me give you one more video نتكون أنا تصيرنا بتغكل كردانا سلزلو because جايم كنت عاوتيهم دفتون دلو تجايم ناتهم دما نبي جزء خير خل زي أسكت سمعوا بخلت من قديهم كريوا دليهم زلو ቻችን በተመለከተ ወያኔ ልክ ጦርነቱ ሲገባ ማለት ነው የ1990 የድንበር ግጭትን ተከትሎ ኤርትራ ወንድሞቻችንን በጣም አጓጉል በሆነ መልኩ ከኢትዮጵያ የተባረሩበት ሁኔታ አለ እና እሱን ዳግም ራሱ መደገም አለበት ብለው በአደባባይ የሚያቀነቅኑ አንዳንድ በጣም ቅርብ የሆኑ ለመንግስት ራሱ ቅርብ የሆኑ አክቲቪስቶችን አስተውያለሁ እንዴ በቃ ሻንጣቸውን ተከለው መሄድ አለባቸው የሚል ነገር ባለፈው ሪፖርተር ጋዜጣ ይዞ ዶክተር አብይን ሕጂ እንታይና ንርኢ ዘለና ብሓፈሻ ኣብዚ ክብልዎ ፀንዑ መንግስቲ ኢትዮጵያ ደይመደይሉ አክቲቪስትስ ናቱ ብፍላይ ናብ መንግስቲ ቅርብ ዝበሉ ሰባት ኤርትራውያን ቦርሶም ጠቕሊሎም ክጥሮ ዘለዎም እዮም ዝብሉ ዘለው ነቶም ኣብ ኢትዮጵያ ዘለኹም ሰባት I don't know what kind of warning ብፍላይ ቶም ቤል ኣለና ኣብ ኢትዮጵያ ገለ ዝብሉ ዘለው ከማኹም ቅድሚ ሕጂ ከምኡ ኢሎም እዮም እንታይ ከም ዘጋጥሞም ዝፍለጥ እዩ ኣማራፂ ዘይብሉ ሰብ ሽግር ዘለዎ ሰብ ኣምላኽ ምሕረት የውርደልካ መመክሒ እውን ኣይኮነን እዚ ጉዳይ እዚ ርእስኻ ኣድኒንካ በስማሚልካ ንበር ክሳብ ዝኾነ ዝኸውን እቲ ዓቕሚ ዘለዎ ኣማራፂ ዘለዎ ግን I think ናይ ኢትዮጵያ ጉዳይ ኣይገብርዎን እዮም ኣይጭክኑላን እዮም ኢሉ ዝሓስብ እንተሎ okay whatever ናቱ ጉዳይ እሱ ግን ብሓፈሻ ኢትዮጵያ እንታይ ክገብሩ ይኽእሉ ዘይተረድኦ እንዳሎ ኮይኑ ንዑ ዝምልከት እንድዩ እዚኦም ሕጂ እንታይ ክፈጥሩ ዝፍትኑ ዘለው ኣብ መንጎ ህዝቢ ኤርትራን መንግስቲ ኤርትራን ጋብ ክፈጥሩ እዮም ዝፍትኑ ዘለው ንሳቶም ንህዝቢ ኤርትራ ዝሓልዩ ምዃኖምን ንህዝቢ ኤርትራ ዝሓልዩሉ ኣብ ኤርትራ ዘሎ መንግስቲ ንምግምጣል ድማ ካብ ሓልዮት ህዝቢ ኤርትራ ዝተበገሰ ምዃኑ ኣብዚ እውን ነጊረኩም ነይረ ስትራቴጂ እንታይ ምዃኑ ያዘች ይታወቃል ዓለም አቀፍ ጂኦፖለቲካው ለኢትዮጵያ መጪ ሆኖ መምጣቱ ብቻ ሳይሆን ከዓለም ተገሎ የኖረው የአስመራው አምባገነን አገዛዝ ከመቼውም ጊዜ በላይ ለአደጋ የተጋለጠበት ድንግዝግዝታው ላይ መሆናችን ወቅቱን እጅግ ተመራጭ ያደርገዋል ኢሳያስ ያንገሸገሻቸው ኤርትራውያን ወጣቶች የነገዎቹ የድህረ ሻቢያዋ ኤርትራ መሪዎች ያገዛዙን ፍጻሜ ለጭቁኑ ህዝብ ሊያበስሩ ወደ አፋር በረሃ መውረድ ጀምረዋል ሶሪያ ውስጥ በሽር አልአሳድን ከዙፋኑ የገረሰሰው ትግል ቀጣይ ወደ አፍሪካ ቀንድ ዘልቆ ኢሳያስን ሊጎበኝ ይገባል የሚል እምነት ያላቸው ግለሰብ
بعفشا ناي راشا قد نتناي سوريا نابانا نابير تراخ مزيم زمنا يوزلو اي تردو من سوريا خد كون مجمريا حقروم كم خد كون مخانا اي تردو من الله بعفشا نزيدو لونا حزب منسي تدقيمنا نتي بريزنتنا ابير ترازولو بوليتيكا كنقيرينا زدما نربح حزب اثيوبيا نحزب ايرتراون نحاليلونا يوم زبلو زلو جوكن تجوك اقال لكم ايترايو ابزيا كلتا نغرات كريكم حنت فيديو رقيبه نيرا اي دونو حجاب زغربا ايريان زلو بعلاتهم نتي اكايداناتهم مستيرناتهم بعلهم ينغرونالو مبزعت سبقن بعلهم نانغر وخلو نو كم مالتهم ايكونن كابلبهم ايكونن كم زبلو زلو حسابهم كم يكونن كال مدب سلو زلو مي قالنا بلا نفسو زتبر سبتريغا نفسو تعبيرو صقام يبلنا نحزبك تبرالنا زفتن كون كلغن لعون تنقاغي كبر خلالو تزبي I can't find the video انت درغباني رمراهم نيرغن وحفشا ابزيا توم اكتيفيستس نا اثيوبيا نورمال اكتيفيستس كم زي كونو كرداكم زي اسمعوا يوم تشومن ينقطع عند ابدي قطوتان እና ለሱ ቅና መስጠት ነው ከሱ ጋር ስለሱ መናገር ምናምን አያስፈልግም ይላል ኖ አልስማማም በዛ ስዩም ደንበኛ የሥርዓቱ መገለጫ ሰው ነው ሥርዓቱን የሚያሳየን አይን ነው እሱ ስዩምን መክሰስ ማለት የኢትዮጵያን መንግስት መክሰስ ማለት ነው ዶክተር አብይ የቀይ ባህር ጥያቄ ማንሳቱን ተከትሎ እዚህ ሰብዚ ነዚህ ሰኽራም ዝንዶይ ተምጻልና አልፍ ሰኽራማት ዶገለ ይብሉኒ ማብዚ ገለገለ ሰባት ከም ይብልዮም እዚ ኢትዮጵያ ፖለቲከኛ ታይብ ነይሩ እዚ ሰብዚ ነዛ ቃሊሉ ዝሪ መንግስት ኢትዮጵያ ቃሊሉ ዝሪ ኢሉ እዚ ሓደ ካብቶም ቀንዲ አገደስቲ ቅርብነት መንግስት ዝኾነ መንግስት አብክ ጎብሮን ዝደሊ ዝዛረብ ሰብዩ ስለዚህ ነዚ መክሳስ ማለት ንመንግስት ኢትዮጵያ ክትከስስ ተደሊኻ ነዚ ክትከስስ ኢሉ ካብቲ መንግስት ዘውፅኡ ሓበሬታ ዝያዳ አገዳሲ ሓበሬታ ብመንገዲ እዚ ዝወፅእ እዚ ከዓ ብተደጋጋሚ ኣብ መንጎ ኤርትራን ኢትዮጵያን ውግእ ዘይተርፍ እዩ እናበለ ክዛረብ ፀንሐ እዩ ስለምንታይ ድሌት ናይ መንግስት ኢትዮጵያ ስለዝፈልጥ ነቲ ህዝቢ የለማምዶ ከም ዘሎ ስለዚ ነዚ ሰብ ዝፈልጥ ርኢና ክንፈርህ ኣለና ወይ ገለ ማለት ኣይኮነን እዚ ሰብ እዚ ድሌት ናይ ኢትዮጵያ ይነግረና ኣሎ እቲ ፅቡቅ ነገር ኤርትራ ለማንም ድልውነት ኣለዋ ጥራይ ዘይኮነስ እቲ ምስ ግብፂ ዝተገበረ ዲፕሎማስያዊ ምንቅስቃስ ድማ ግዚኡ ዝሓለወ exactly a very important miscalculation ከይገብራቢ ምልክት ይቦም ኣለዉ anything ካብኡ ዝቐፀለ I don't know ሕጂ መፅኡ እውን እኮ ኣጆ ካብ ጎኒ ካለና ጥራይ ኣይኮነ እንታይ ክንገብር ንኽእል ከም ተባሂሉ ከም ዘሎ ፍሉጥ እዩ እንታይ ዓይነት ስጉምትታት ክህሉ ከም ዝኽእል ንሳቶም ድሮ እታ ድራማ ጀሚራ ኣላ ኩሉ ግዜ እታ ድራማ ብአን እያ ትጅምር everybody knows ኣብ UN ሓንቲ ድራማ ክሰርሕ ክትክእል ኣለካ ድሕሪኡ እታ ድራማ ናብ ትግራይ ክትእትዋ ኣለካ that's why እታ ድራማ ድሮ ክትሰርሕ ጀሚራ ኣላ ብዚያ ስምዕዋ current context, there is no likely prospect that the domestic judicial system will hold perpetrators accountable for the violations committed in the context of the Tigray conflict and in other cases. Moreover, the Eritrean Defense Forces are in violation of the cessation of hostilities agreement signed in November 2022 that called for the withdrawal of international forces from Ethiopian territory. Our office has credible information that Eritrean Defense Forces remain in Tigray and are committing violations, including abductions. كم تري ولا لهم كل جزء مسارحي بوليتيكا ومسارحي ناي تكوينات زخونة human rights بحال سراويتنا إيرترا أب إثيوبيا كم زلوا إنقرأ له where أب تقرأي أبي بوتاي زلوا سراويتنا إيرترا there is no زخونة يكون كلا يتقصنيهم نبدأ تزيد أبي human rights درجة أبي بوتاي زلوا كال verify كجبري خلد تزلوا وبوتا أبيناي بوتا ناي تقرأي كوينهم يوم حماق دفت مزلوا ويجلد دفت مزلوا سراويتنا إيرترا حجي sometimes بلو زلوا اتازربات يا حجي اب UN كبزا يزرب شو تدراما بيت غير لك كمتي وترو كم زيات خيش كيما تقعدت قبل علينا يبصح الليل بيرو سلام من تنتግራይ ምስ ኤርትራ ሚስጥራዊ ይኹን ቅሉ ረከበ ዝበሃል የብልናን ዝበለ ቢሮ ሰላም من ተንትግራይ ናይ ሓሶት ፕሮፓጋንዳታት ከይዛረዩ አብል عليና መጥቃዕቲ ይፈጸማሉ ከብል ድማ መሰረተ ዘይብሉ ጻዕዳ ሓሶት አንሳፊፉ ምህላው ከብልውን ነቲ አብ መንጎ ኤርትራን ትግራይን ሕቡእ ርክብ ይግበራሉ بحوحات الشعبية نتقرأي كنات حزلك متزيو زبلو شنخات قبر مكيل زمرح وجلو وحات شعبية زجمركو ركب يلنيو كبل أفليت ألم بخالقز شعبية أبو دوبا تقرأي أبلع الحزبي كبير متقعاتي كم زفنو تسمي علم منيستر منجس فيدرال أبو قديا تقرأي رؤيتاتون مرقز منجس فيدرال بمحلاف زفلت تقرأي دكتور أبراهام بلاي حيلتات تقرأي دوبات كحلو أي كآلن يوم كبل أزدرارابي كسي أسمي علم زقبر زلو ركب نلمعات كم زي كوني فلتي
سلام نممزق خم زيكون يفلت شعبي أكو بريتوريا سممعنت تسمع معنا مستوحلة كم يجرو ريسبوند كم زجبر كل سوي زفلت حقوقنا يكون قلصي سلام مثلا ناي تفات حيلي ناي تبلف ناي تفات حيلي أب مكلك سراويتنا حدث مسفصمة نعو تقتلوا استقايد ناي حق مخبار اوبريشن تناي تفات حيلي بتدقاقام ناوس مرا روكيتنا توكسه نتنا إرترا سراويت بقدي ناب نوعلن مكل خال قبل ناب تግራይ ቦርደር ሓሊፉ ኣትዩ ስለዚ ሕዚ በዋናነት ተገዲዱ ዝኣቶ እኳ እንተኾነ ናይ ቦርደር ሓሊፍዎ ዘሎ ኣካባቢታት ሙሉእ ብሙሉእ ብፌደራል መከላከያ ሰራዊት ክትሓዝ ንሱ እውን ናይ ኤርትራ ሰራዊት ከዓ ናብቲ ዝነበሮ ቦርደር ክምለስ ተስማሚዕና ኣለና A few moments later شعبي أكو بريتوريا سممعنت تسمع معنا مستوحلة كم يجرو ريسبوند كم زجبر كل سوي زفلت حقوقنا يكون قلصي السلام هاجرنا خيمز مثل عبد تجراي كيهلي عبد تجراي زهل تنكرن ስለዚ እዚኦም ሰባት እዚኣቶም እዚ እቲ ፖለቲካዊ ኣካይዳ ናቶም 10 ግዜ ሰብ ክርድኦ ዘለዎ ሓድሽ ባህሪ እውን ኣይኮነን ዘለዎም ዝደጋገም እዩ እንጂ ህዝቧን አንፈልግም የሚለው አሰራር የት እንዳደረሰን እናውቃለን። የት እንደደረሰ ከእንግዲህ ወዲያ እዋጋለሁ የሚል ካለ መንገዱን ጨርቅ ያርግለት። የኤርትራን ህዝብ አንበረክካለሁ የሚል ካለ መንገዱን ጨርቅ ያርግለት። ኤርትራ መሬቷን እንጂ ህዝቧን ዘጂ ኣብቲ መጀመርያ ከይተደላደለ ከሎ ኩርሱ ዝብሎ ዝነበረ እዩ ኩርሱ ምስ ተደላደለ ግን አንጻር ኤርትራ እንታይ ገይሩ ኢና ያለና ስለዚ ዝደጋገም ታሪክ ብዝተፈላለየ መንገዲ ይድመጽእ ሕጂ መልክዕ ቀይሮም ክመጹ ጀሚሮም ኣለዉ ብዝተፈላለየ መንገዲ ድማ እነዚ ኩነታት እዚ ክደፋፍኡልና ጀሚሮም ኣለዉ ንሳቶም ድማ በዚ እስከስምዕዎም ኣብ ኤርትራ ስርዓታዊ ለውጢ ከምፅእ ኢሉ ይሓስብ ድዩ ካብ ፖለቲካን ሃይማኖትን ካልኦትን ውዳበታት ነፃ ዝኾነ ናይ ሲቪክ ማሕበር እንድሕር ዳ ኮይኑ ከመይ ገይሩ ምስ ብርጌድና ሓመዱ ሓደ ይኹን ዝብል ሕቶ ልዕለ ነይረ ኣይመለስካለይን ስርዓታዊ ለውጢ ኣብ ኤርትራ ክመፅእ ትቃለሱ ድኹም ይትቃለሱ ኣብኡ ከሕጂ ዝመፅእ ዘለኹ እቲ ብርጌድና ሓመዱ ከም ካልእ ኣካል ናይ ሕብረተሰብና ምንቅስቃስ ከምቲ ንኣብነት ኣብ ናይ ትግራይ ተመፂኺ ባይቶና ክኸውን ንኽእል ህወሓት እውን ክትኸውን ትኽእል እየ ከምኣቶም ጌርኪ ፖለቲካ ውዳቤታት ወይ ምንቅስቃሳት ረኣዮ ማለት እዩ ሕጂ እዚኣቶም ኩሎም ንዓና ስቴክ ሆልደርስ ናይቲ ንገብሮ ኣብ ምምፃእ ሰላም ምንቅስቃስ እዮም ስለዚ ሓደ ዋላ መሪሕነት ዘለዎ ወፍሪ ሰላም ኣብ ፖለቲካ ክሳተፍ ክኽእል እዩ ብውልቁ ዝደለየ ፖለቲካ ኣብ ብርጌድ ሓመዱ ክሳተፍ ክኽእል ካልኦት ዘለዋ ናይ ኤርትራ ውድባት እውን ክሳተፍ ክኽእል እዩ ስለዚ ንሱ ናዛናት ካለ ነጭ ዝካ ካብ ፀሓይ ፀዕዱ ሓቂ ዓብይ ጥፍ ፃዕዳ ፃዕዳ ብል ኣሎ እዩ መጎስ ፀለሎ ዝመስል ዘረባላ ክዛረብ እሞ ዝኣምነሉ ባዕሉ ዝኣምነሉ ነገር መንነትካ እዚ እንታይ እወ ነፂራት ላይ ኣነ እንታይ ተረዲግኒ ነይሩ ትግራዋይ በረታይ ተቃሪና ኮን ባል ኣብ ህዝብ ትግራይን ኣብ ኤርትራ ህዝብ ትግራይን ኣብ ህዝብ ትግራይን ኣብ ኤርትራ ዘሎ ተባራባይ ትግርኛ ሲ ትግራዋይ ድባል ምክንያቱ ኣነ ወላ ሼር ጌርያ ነይረሲ ኣምሓሩ ኣምሓርኛ ዝዛረቡ ኣምሓሩ ተባሂሎም ሲ ትግርኛ ዝዛረቡ ካስ እንታይ ናፍነብሎ ኤርትራውያን ተነብሎም ኣይንፈልግና ንፅርትያ ማለት እዩ ሕጂ ምክንያቱ ኣነ ወላ ሼር ጌርያ ነይረሲ ኣምሓሩ ኣምሓርኛ ዝዛረቡ ኣምሓሩ ተባሂሎም ሲ ትግርኛ ዝዛረቡ ካስ እንታይ ናፍነብሎ ኤርትራ ሓመድ ከዕደ እንግሊዝ ዝዛረቡ ኣሜሪካውያን ከዳ እንታይ ክትብሎም ኢኻ እንግሊዛውያን እንዲኻ ክትብሎም ዓረብ ዝዛረቡ ኣብ ስዑድያ ዘሎ ኣብ ግብፂ ዘለዉ ከንታይ ክትብሎም ኢኻ እቲ ርእሶም እዚኦም እዮም ካብቶም ኣክቲቪስትስ ኣብ ቅድሚት ኮይኖም ነቲ መንእሰይ ክፀልዎ ዝፍትኑ ከምኡ እንተዝኸውን ኣነ ኣብ ስዊዘርላንድ እየ ዝቕመጥ ጀርመን ዝዛረቡ ስዊሳውያን ኣለዉ ጀርመናውያን ዲኻ ክትብሎም ንዕምከ
فرنش زاربو قوقع فرنش زاربو بنيو زلو انت هتبلو انتي مسلكم ولاتي نمن كدقفي لي مسيح جيت نتي درافاي نعو كدقفي لي ندي مسيح درافاي كان بعلي انا قد 10 عامسي تقراوي مخاني يفلتنا نيره قد 100 عامت هنا يفلطوا يفلتني نيرو نعينا مليسنا يلو زي نبره خسره كازلغه كم تاز زي نبره سرح كادما اكد مي خاكت موتيا اتوم نساتهم ديفند زغبرو لهم زلو خنتاي لهم ينعقو نتي حزب ኤርትራ እዚኦም ሰባት ዚያቶም ናይ بحقي ዘፈንፍኑ ሰባት እዮም ዝብለኩም በኸመይ ተሰርሐ ኣብ መንጎ መረብ ማዕዶ ዘለው ተጋሩን መረብ ናውዚ ዘለው ተጋሩን ብዝ ተፈጠረ ኢንተራክሽን እዩ ኤርትራውነት ተሰርሐ ኤርትራውነት ፈጣጥራ ያዝለክ ዘለው ሶ ዛ ኤርትራውነት ዲ ኤርትራናይዝ ተይዘይተገይራ ያዝለክ ዘለው ዲ ኤርትራናይዜሽን ማለት መስለክ ዝለክ ዘለው መጀመሪያ ነገር ኤርትራውነት ሲ ወይ በረኪና ዲዩ በገለዲ ተሐጺቡ ጸርሎ ካፍቲ ኤርትራውነት ፕሪንሲፕል ኮጸሎ ካፍቲ ሃገራው መንነቱ ኮጸሎ ማንያቱ ሃገራው መንነቱ ትግራይ ብምጽላይ ሰንታይ ዝብል ዘሎ እዚ በኻላ ተዘረባናቱ ጽቡቅ ጌርኩም እንድሕር ኣነሲርኩማ ኣብ ልዕሊ ኤርትራውያን ጄኖሳይድ ንኽካየድ እዩ ዝዛረብ ዘሎ ኤርትራውነቱ ካልእ ይክእል እታ ክትገብሮ ትኽእል ከተጥፋ ኢኻ ትኽእል ከምቲ ናይ ቀደም ነገስታት ናይ ኢትዮጵያ ዝብልዎ ዝነበሩ ኤርትራዊ ካብ ኤርትራውነቱ ክትኣልያ ኣይትኽእልኒ ኢኻ ስለዚ ኣብ ባለንኪና ዝብል ዘሎ ባለንኪና ንሰብ ክቐትሎ እዩ ነቲ ርስሓት ክቐትሎ ኢልካ ኢኻ ትገብሮ ስለዚ ህዝቢ ኤርትራ ንከጥፉ እዩ እቲ ሓሳብ ናቶም ምጥፋእ ናይ ህዝቢ ኤርትራ እዩ ኤርትራ ኢልካ ኤርትራውያን ኢኻ ትብል ስለዚ እቲ ኤርትራዊ መንነት ድማ ግዴታ እዩ ስለዚ እንታይ ኢኻ ክትገብር ዘለካ እቲ ሃገር ሽማን ከምዚ ስኻትኩም ንጎንጎ ሓድሽ ካርታ ትገብርዎ ዘለኹም ዲኹም ትገብሩ ድሓን ናቶም ዝኾነ ምኾነ ነይሩ እስከ ድሓን ኣብቲ ገለገለ ሰባት ካልኦት ነቲ ተቃወምቲ ዝበሃል ዝነበረ ደንበ ተቃውሞ እዚኦም ሰባት እዚኣቶም ናይ ብሓቂ ጽቡቕ ነገር እዮም ዝገብሩሉ ዘለው ምክንያቱ ናቶም ስንክልና ናቶም ስንፍና ነቲ ህዝቢ መመሊሱ መንገዱ ንኸነፅር ነቲ ኣብ መንጎ የኣይ ፍትሕ ንደለና ሽዑ ጽቡቕ ቃል ተጠቂሞም ሰብ ዘታልልዎ ዝነበሩ ሓሶት ምዃኑ ድማ ይበርሃሉ ኣሎ ሙዱ መጀመርታ ዝተረጋገጥ ትግራይ እዩ ዝደሊ ንዓይ ተቃሊሱ ንዓዩ ዋጋ ከፊሉ ኤግዛክትሊ ስለዚ ዕላማ ናይቲ ዝብሎ ዘሎ ብርጌድ ንሓመዱ ዝተረጋገጥ ትግራይያ ኦኬ ትግራይ ተረጋግያ እንተላደን ይወል ወልካም ዋጋ ከፊልካ ኣለኻ ከይድካ ኣመሓዳሪ ድዮም ክገብሩኻ ፕሬዚደንት ድዮም ክገብሩኻ ክልተ ፕሬዚደንታት ነታ ኩርሲ ይበኣሱሉ ኣለዉ ሳልሳይ ኮንካ ኢኻ ትጨማለቕ ዮር ዌልካም ኤንድ ድመስለካ ግበር ንትግራይ እንድሕር ኮይንካ ተቃሊስካ ደን ኢትስ ክሊር ነቲ ህዝቢ ኤርትራ ከደናግርዎ ንነዊሕ ግዜ ቀቲሎም እዮም ብሓፈሻ በዓላቶም ግን ነገራት ሓሶት ንብዙሕ ግዜ ክሽፍኖ ትኽእል ኢኻ ሓደ መዓልቲ መሊቑ ከም ዝወፅእ ፍሉጥ እዩ and that's exactly what's happening ብየማንን ፀጋምን ነቲ ሓሶት ናቶም ንክሽፍንዎ ድማ ሽግር ኣጋጢሞም ስለ ዘሎ ንፅርትያ ማለት እዩ ሕጂ ብመንነት ምስ ህዝቢ ትግራይ ሓደይና እያ ኣነ እውን ድኣምን ተረዲኻላ ኣነ ግን ክፍሎም ክዛርብ ከሎ እንታይ ተመሲሉ ነይሩ ብርቄድ ንሓመድ ኩሉ እቲ ንመንነት እዩ ናይ ብሓቂ ዘሕዝኑ እንድዮም እስካብ እዚኣ ስምዕዋ ራወየ ትብል መሰሉ እዩ ስኻ መን ኣይትነግረንን ኢኻ ተይልንን ኣይትስ ኦኬ ክብሎ ኽእል ግን ራሽናል ኣይኮነን ሕጂ ምናልባት ናይ መድህን ኣቲቲዱን ኣነ ከምኡ ገይረ ወሲደ እዮ ሓፍትና መድህን ትዕድሞም ዕዱማት ኩሉ ግዜ ኣንፃር ኤርትራን ኤርትራውነትን መርገፂ ዘለዎም ጥራሓት ትዕድም ብፍላይ ከዓኒ ዩዥዋሊ ነቲ ኤርትራን ኤርትራውነትን ዝሃርም ዘረባ ክዝረብ ከሎ ከዓኒ ኩሉ ግዜ ካዕካዕ ኢላ ትሰዓ ሓደ እዩ ቋንቋና ሓደ እዩ ብሄርና ገለገለ ክትብል ትኽእል ግን እቲ ትግራዋይ ዝብል ግን ሪጅናል ሽም ዶሚናንት ንዓኻ ኣይምልከትን እዚ ናይ አይደንቲቲ ፖለቲክስ ናይ ማንነት ፖለቲክስ ናይ ኤርትራ ከኣቱ ዝድለ ዘሎ ቀንዲ ምክንያት ምናልባት ንህዝቢ ኤርትራ ኣብ ሜዳ ብሓይሊ ክስዕርዎ ስለ ዘይከኣሉ ምናልባት እታ እንኮ ተስፍኦም ሕጂ ነዚ ህዝቢ ብፍላይ ኣብዚ ህዝቢ ዘሎ ማሕበራዊ መላግቦ ንዕኡ በናጢስካ ንሓድሕዱ ከም ዝተፋነን ወይ ድማ ንሓድሕዱ ከም ዝጋራጮ ጌርካ ኣዳኺምካ ካብ ፀባ ዘይተረኽበ ከማይ ጨባ ድዮም ትብልዎ ስለዚ እቲ ዝፈተንዎ ካልእ ኩሉ ስለ ዘይሰርሐ ሕጂ ነቲ ህዝቢ ከተናውፀሉ ትኽእል ንሱ እውን ተፈቲኑ ኣይሰርሐን ስለዚ ናው ኣይ ቲንክ እቲ ኩሉ ነገራት እናተኣኻኸበ ሰብ ኣብቲ ነቲ ኣደናጊሮሞ ዝነበሩ መንእሰይ እውን ኣብ ትክክለኛ ስእሊ ይመፅእ ኣሎ እስከዚያ ራይዋ ሓንቲ ነገር ብዛዕባ ክዛረብ ደልየ ኣለኹ ትሪዮ ኣብቲ ናይ ተዓዚም ሰላም ዝመፅእ ዝነበረ ዓብ እንታሽ ሕጂ ንስኻ ንሕብረተሰብካ ሞራል ዝህብ ድርኺ ዝህብ
حاجة أنت يلون تهديدي مساوي خان تعمل سوا سجى ماسك نهدد حنت بعد تزلك عطر تهديدي تزاي بلو بالنار عيونا نهدد نسوقنا بالناس إحنا تزللنا حاول تاريخنا هم جلاس جينا ينازلنا نمنتاي بتحادث صبوا نديو تحتنا يوم تحتنا عينا تحتنا تحتنا ريزوس لك تحتنا يوم نزلنا ولا زنبرك تحتنا حجيس how you present yourself حجي تزللنا احنا تزللنا يا سيدنا تزللنا هنا سبك بكاله بوتا ينسنا ماشينات بكاله بوتا ينسنا بابور بحر بكاله ينسنا وتحضرات بكاله ينسنا افتقل جنبار افتزل له بوتا خينا يا سيدنا كم يتسولو يوتي قداي سلازي نحنا مجمرتا تسبب نتحبر تسبنا قال يقولوا يرسل لنا اول لنا يمكن تزلل له بنا يلن قلنا تزللنا زين يا نمنتي خم حد زي بلنا انت شنو نقول تدستر لنا بمطن وحد لنا وحدي نستندل عرفني جنايو قلنا تزللنا صفتون اكايدون كمي واي دون شو يا حيل بحر لنا اول لنا زين اليوم خميت خمنو نمتاي هاجر كان زين لنا الزارب زودلنا له شحنتن زلنا له ولنا why you don't present yourself حجي نفسها تقرب كلها وين نفسها بس زلوا تحسوا تقربها كلها نمتاي خم تهديد يخسر احنا زيناتنا نكاشم زي وتحضرنا زين كاشم بس احنا نبل يلنا قدروا له شحنتن قدروا لنا قلنا تزلنا بتقرا لحد حودته لقبب بزحت يركبها وحدو زنعق تزلو زنعق تعبن تزبلس انا حير خبرني زبال مسخه تعبن دريخه ابتزلو تشريح قمنا ابو وسخ نعونا اسكن عوق في حاجه توسخوا نجر يلا بتعمل صبو خبزي بحرينها تشمو ስለዚህ አርቲስት ከመይ ንነውሕ ከመይ ጌርካ ንህዝብኻ ኣብቲ ሕማቕ ግዜ ደገፍ ትኾኖ ሞራል ትኾኖ ድርኺት ትኾኖ እዩ እቲ ብጣዕሚ ፅቡቅ ስራሕ እዩ ምስታ ሕጂ በልዓልካ ድሕሪ ኢላ ክልዕለ ሓሲበ ነይራ ዶ መቸም ንኣበከር ኣመስጊነ እንድየ ፀግባኣነ እታ ዝብላ ዝነበረ ድውሰኸላ ዘረባ የብላን I think that تبغى ናይ أبكر نخلهم يمينو إذا فيديو زجبرة لما مورالنا حزب إيرترا بفلاي أبدو جزلو ولا نوشتو زلون زيادة ندو جزلو مورالو نسماي زديبت فيديو يسرحو من البات نزاك فالزيا وريسكم ني أبكر تتبصحوا لي ما قبل بدس بلن نيرو كبور حونا أبكر مسكولتي أخبروت part 2 جبرلنا we really want part 2 نايزا فيديو زيا I know بزح باجت كم زحتت من بعد باجت ندحرت زاد اللي خينون ندحتيت كنا نعوز خون كامبين كنقبر نخلينا and I'm pretty sure كنركب كم نخل باجتون سلازي نايزا فيديو زيا كالاي كفال نكسر رحلنا نحاونا أبكر بتحتنا نحطو مالتيو because إيرترا أب ماركتين بنتشور دخمات كم زلوا نرلنا أقاتات اللوا نقرات اللوا بزح سرح سرح لهم projects ኣለዋ ብኤርትራ እዞም projects እዚኣቶም ነቲ ዝበዝሐ ገንዘብ ናይቲ ሃገር ድወስዱ ዘለው እቲ ህዝቢ ይሪኦም እዩ ዘሎ ህዝቢ ዝሪኦ ዘበነ ናይ በለጭለጭ ዘበን ስለ ዝኾነ ኣብ ከተማ ዘሎን ፓላሶ ዘሎን ፅርግያታት ዘሎ ፊዮሪታትን ንሱ ዝያዳ ሰሓብነት ዝረክብሎም እዩ ሚልዮናት ኢንቨስት ጌርካ ኣብ ጋሕቴላይ ስራሕ ከብዲጋ ሰብ ኣይርድኦን እዩ ክርድኦ ይክልኒ እዩ ክርድኦ ዘይምኻሉ ድማ ኣይትንዕፎን ኢኻ ከተርእዮም ክትክእል ኣለካ እዚ ኩሉ ዲጋታት ባሕሪ ዝመስል ዓሳታት እንኮላይ ዘለዎ ዲጋታት ኣብ ልዕሊ ህዝቢ ዝገብሮ ዘሎ ፅልዋ እዚ ብዝተፈላለየ መንገዲ ካልኣይ ድማ ብብዕቡል ዝኾነ ካሜራ ከምዚ ናይ ኣበከር ክቕዳሕ ከሎ እዩ ዝያዳ ውፅኢት ዘምፅእ ህዝብ ዝበለ ተኮይኑ ፅቡቅ ኣይመስልኒ ስለዚ ንኣበከር ብዝከኣለና መንገዲ ደጊፍና ክገብሮ ዝኽእል ኣይኖ ሂዝ ራኒንግ ካምፓኒ ዓብይ ፕሮጀክታት ማነጅ ገብር ከም ዘሎ ንፈልጥ ኢና ግን ኣይ ቲንክ ብጋይደንስ ናቱ ኣብዚ ማርኬቲንግ ዓብይ ወላ ኣብ ትሕቲ ሓደ ዲፓርትመንት ኣበከር ኣድቫይስ ክገብሮ ዝኽእል እንተዝፍጠር እውን ኣነ ካብ ልቢ ደስ ንበለኒ ማርኬቲንግ ዊ ኒድ ቱ ወርክ ኦን ዳት ኢሜጅ ናይ ኤርትራ ክቅየር ተኮይኑ ኢሜጅ ስእሊ ናይ ኤርትራ ክቅየር ተኮይኑ ወላ እቲ ናይ ኮሚኒኬሽን ናይ ዩኤን ሓላፊ ክኾም ኢልና
اتقعد قديلو زولك كملا تخلالو ببزح تحستك انه تكنكلال لنا يلو استفلا منقدي بمنسايات اب تيك توك ديو اب انستغرام ديو اب فيسبوك ديو اب يوتيوب ديو اب لينكدين ديو اب اكس ديو اب كله كورت خلالو نزي دما هذا 5 زلوا تيم كابزون كوليج استمروا طراي وسيتكا مزبع على بكر بغرب اكثر انتو جميرهم things can move pretty fast ስለዚህ نتزلو حدش بحجة تسرح دحد نتزلو تراي بمعبول ناقد حنا سألون اب سوشيال ميديا كوردو زخلو تيم يدليونا له أبكر دما he's the best who can lead these things ولا advice كبزغل أنا سرح كم زلوا فلوت يجن نزنا جرزي نخجبر دس بلا سلا زخونه بعلو تبقى سجير سلا زجبر نز project زون advice كبر مخرج كبزغل سبيو إحنا دما نتزمزي أم وع promote أم كبار عبي أسواس أخن كبر نخلينا توم ميديا تبدأ جدلنا سلزي I really hope زعمل اختزيا كم قال نفعت لهم كوريسكم ناب أبكر كونتاكت لكم تسويتكم قبل بدأ سبلني نايلومي أرساب زخودي لايك جبرو سبورت جبرو دقفكم أي توحدو كم وترو نخل تزجبر بفلا يدما هونا أبكر زجبرو بزحنا الموسيقى تأمرات هاو زخونا فيديوهات بعد تبيتي كل زي أتريو دس لازم لا أنا هون كأتقول لغوي سمعه سبوز زخونا فيديوهات كليب زلو تحسو زلو يسري بليز رايو سبورت جبرو ظرفنا دخي مقالة ملك كابتبل نتلس بوس سرها مرعي كنكلا لنا نبلكو مزيح قد فكم كمسل شمال قيسين تهكي قلنا ارتع وقينا شمال ملول بتحري ما تحبكم يوم أكسلنا قلت تورب رحتنا كل مربطة سيفين حزي ومسي نار باب الدمى وبروح سلالنا ومسي يا هم نور يا فرحنا بالخالق الرحمن ملعنا قل أورينا مرة بحرنا ولد أفياد عفيا قدمنا قل أورينا مرة بحرنا ولد أفياد عفيا قدمنا قل أورينا مرة بحرنا إلا بحرنا دي ما حنا وإرسدا عندنا تتصقبنا راياتا إلا بحرنا دي ما حنا وإرسدا عندنا تتصقبنا راياتا أورينا عمل عباي متاتا من إيدايا ليوم مسحت حزياتا دي بالبابكم تقلات عقلوا عقلوا بتوب هلا حسانايكم أمسلوا دي بالبابكم تقلات عقلوا عقلوا بتوب هلا حسانايكم أمسلوا شعبنا يتفن جيجي فوتو كله من طلعنا وأبوينا جفروا